እንስሳን ለመም እትብሉን ነፈርቲ አዕዋፍን ነገስታት ምድርን ኩላትኩም ብአሕዛብን መሳፍንትን ኩልኻትኩም ፈረድቲ ምድርን አጉባዝን ጎራዙትን ዓበይቲ ምስ ናእሽቱ ስሙ በይኑ ዓበይቲ ምስ ናእሽቱ ስሙ በይኑ ልዑል እዩ ግርማኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝብውን ቀርኒ አልዓለ ስለዚ ሁሎም ቅዱሳኑ ደቂ እስራኤል እቲ ዝቀርቦ ህዝቢ የመስግኑ አሎ ሃሌሉያ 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 አሜን ሃሌሉያ ቃለ ሕይወት ይስማዓልና አሜን አቦና አበቀሽ ወልደ ትንሳኤ ወንጌል ሉቃስ አይስማዕን ዘሎ አያተኹምን አይስማዕን ዘሎ حراي طبق يغني لنا دينا ميستن يزال سيوك وانجيل لوقاس مراف كلته غاب قطر 25 كساب 30 كلتن انه دما بيرساليم سمعون زبال سبعي نبره سبعي زطادق انا املاخ زفرح مصنا 10 البن صبا نبره منفس قدس ما نورو نتمسك እግዚአብሔር ከይራዮ موت كم زير ما منفس قدس غليط لنبره منفس كا ናብ ቤተ መቅደስ መጽው ወለዱነት ኢየሱስ ህፃን ከም ስርዓት ሕግ ክገብርሉ ብሰዓተው ስምዖን ድማ ኣብ ኢዳ ሓውፎን ኣምላኹን ከም ዝእናበለ ኣመስገነ ጎይታይ ነትናዛ ምግላጽ ብርሃን ንዝብኻ እስራኤልን ክብረት ክኹን ኣብ ቅድሚ ሁሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከም ትዘረባኻ ንባሪኻ ብሰላም ተፋን ወይ ኻበለ ምስጋና ንእግዚአብሔር ኣምላኽ ይኩን አሜን ኦ ክርስቶስ ኣምላኽና ብሰይራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና አሜን አሜን كيدانس ايفون كفلتات صلوت انه بقرن فرادي حراي كفلتات صلوت انه اب قدمي قنو فرادي كقوم تدالي الله اتي اب مغغاي زحلف عدمي نخنانين نفردن بقع سلازخونه ببزحي حاتاتي رعدن انقطقطن الله غناخ نفسي ገና ኣብ መሬት ትነብሪ ካብ ሃሎኺስ ተነስሂ ምኽንያቱ መሬት ኣብ መቃብር ኣይውድሱን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድህንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማህፀኒ ስብሃት ለኣብ ለወልድ መንፈስ ቅዱስ አሜን ቃለ ሕይወት ይስማዓልና ጴጥሮስ ፋሚሊ መዋዕል ሰብ ዘይውዳእ أحرح مواعيد سب زي عالم زي كأن زل عالم زنب انت زخون سي
ነፍሰይ ንጹህ ዝኾነ ምክንያት ነይሩ ግን ከእቲ ጽሑፍ ዝኾነ ተግባራት ግን እቲ ሕማቅ እከይን ኣብ ቅድሚ እቲ ሓቀኛ ዝቃላዕ ኣብ ሓጢኣት ተሰጢሕኪ ኣብቲ ሸለልተኝነት ከዳን ስጋኺ ኮለኺ እንታይ እዩ እትህብዮ መልሲ ኦ ክርስቶስ ኦ በቲ ኣይረኣይኒ በዚ ኦ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኾታዊ ነፀብራቃዊ ብርሃን እንቅጥቀጥ ኣለኹ ኣነ ሕሱም ዱኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ና ቀረፅ ኣብነት ምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እየ እሞ ይቕር በለለይ እብሎ ኣለኹ ይሕዘልኒ ወፈለኒ ወልዓለም ዓለም ኣሜን አሜን አሜን ቃል ህይወት ይስማዓልና ኣሜን ህይወት ሓድጉ ንጽሕቲ ድንግል ንጽሕቲ ድንግል ናባርያኺ እቲ ቅዱስ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ ነታ ሕምንቲ ነፍሰይ ብኸንቱነት ኣዝዩ ሓለዋታ ጠፊእዋ ኣሎሞ ናብ ጸሎትን ምንቅቓሕን ኣበግስያ ምክንያቱ ንስኺ ኣካሊትን ምሕረት እትልምኒ ኣላይቲ ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ ሃሌሉያ ሃሌሉያ አሜን ሃሌሉያ ቃል ህይወት ይስማዓልና አሜን አማኑኤል ዮሐንስ ጎይታ በዛለይት እዚኣ ንዓሞ ጎይታ በዛለይት እዚኣ ንዓሞ ብሓጢኣትን ክህደትን ሓልወና ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብር ዝመልኦ እዩ ኣሜን ጎይታ ከምቲ ካባኻ ትውል ኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ኸ ኣብ እዋን መድቢት ዝህበም ኣምላኽና መድሓኒናን ተስፋ ኩሉ ወሰናት ምድሪ ይሰምዓና ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነና ተዕቁበና ኣሜን ጎይታ ብሩኽ ኢኻ ሞ ፍርድኻ መሓረና ጎይታ ብሩኽ ኢኻ ሞ ሓቅነትካ ኣረዳእና ጎይታ ብሩኽ ኢኻ ሞ ክብርኻ ኣብርሃልና ጎይታ ምሕረትካ ንዘለዓለም ይንበር ጎይታ ንዓይ ንተግባር ካብ ወለዶ ናብ ወለዶ መዕቆቢ ስለዝኾንካ ኣይትንፀገኒ ጎይታይ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽልይ ኣለኹ ጎይታ ካባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሓረኒ ንስኻ ኣምላኸይ ፈልፋሊ ህይወተይ ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ካብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትመጽእ ጸጋ በረኸትካ ምስጋና ብሓቂ ናትካ እዩ ቅድሚ ዓለም ዝነበርካ ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ ሎምን ኩሉ ሰዓን ዘለዓለም ኣሜን ልዑል ጎይታ በኣኻ ምእማን ስምካ ምዝማርን ሰናይ እዩ እሞ ምሕረትካ ካብ ተጽባሕ ሓቅነትካ ድማ ለይቲ ኣዘንቱ አሜን ቃል ህይወት ይስማዓልና ውዳሴ ስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅዱስ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ብክብሪ ክመጽእ እዩ ጎይታ መሐረና ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ስሉስ ቅዱስ መሐረና ስሉስ ቅዱስ መሐረና ስሉስ ቅዱስ ባረኸና ጎይታ ኃጢአትና ሕደገልና ጎይታ በደልና ይጸብጽበልና ጎይታ ኣበሳና ይቅረበልና ጎይታ ንሕሙማት ዝብኻብ ፀሓየሞ ምእንቲ ትቅዱስ ስምካ ኢልካ ፈውሶም ጎይታ ነቶም ዝሞቱ ቦታትና ነዴታትና ንኣሕዋትና ንሓትና ከዓ ነፍሶም ኣዕርፍ
وخاب حتى ابن صفون كاغوي تارد عنا لما ناخا تقبللنا كبر المسكانا بفصم عرقن قدسنا ناخا يقبا امين اغويتا محرنا اغويتا بارخنا خمزنا بلنا كان مسكنا كابقات كبرنا بسمايات تنبر ابونا سمكاي قدس منقصها تمسا فار كان تاب سمايكم دما مدري يكون على تنجرانا لو محبنا نحنا نزودلنا ودلنكم زحدقنا لهم بدلنا ناوسانا دقلنا كاب كفاد احنا نمبر فتنايت اتونا من قسن حيلن كبر نزل علمنات كايما امين وذيت يا مريم بناي قدوس كبريل ملاك سلام لك الله بحلنا خد انقليخي بسقاخو انقلي خاد اجابير سواد قيت سراوي سلام لك الله نسخ كان سبرتيغي فركر سوم برخم تسقا اجابير مساقي وفس تدس بالكي اتياتنا سرينا نفتود خيس كرسس من تانا محرت لمن لنا امين امين قال هيوت يسمع لنا كيدانس ايفون مسغانا نقدس دنجل حراي مسغانا نقدس دنجل مريم او قدست ملتصدا كل جزي دنجل زخونكي ولادي أملاح سلام قرارات الله من انتهاء حياتنا فحد قلنا نفقر ودخي صلوتنا أرقلنا إن برهان إيسوس كريستوس أملاحنا زولد كلنا يا اسم علي دلو كغتصل كاتسلي ده نحق إن برهان إيسوس كريستوس أملاحنا زولد كلنا قدست دنجل سلام نبلكي نحاتياتنا نفسنا حديقو كمحرنا نابويتا لمنلنا وقدس دنجل مريم ولاديت أملاخ نزر السب امنتي أمالاديت نابودخي إيسوس كريستوس بهدقت حاتيات كتعقونا لمنلنا وناي حق إنقست دنجل سلام نبلكي ون آمان الأملاخ نازولت كلنا كرعات زرقنا سلامتا نقربلكي ودنجل بقويتانا إيسوس كريستوس تأمنت أمالاديت حاتياتنا من انتخاد قلنا تذكرنا آمين هللويا آمين هللويا قال هيوت يسمع لنا ما توصلت هيمانوت إريتريانس آيفون او أدى حقنا برهان نخبركي او قدس دنجل ولاريت أملاح مدن عالم سلزولت كنان متيوخ عن نفسنا سلزرحاننا نمسكنكي او قويت أنا نقصنا مرحنا يسوس كريستوس كبرين عخايهم نسخانا هواريات منقصهم نسماءتات أخليلهم نساركان عللتهم نبيت كريستيان صنعات نحات آن حدقت بحادث ملكوتو سلوس قدوس نبسر نسجدلون نخبرون او قويتا محرنا او قويتا محرنا او قويتا بارخنا امين آمين قال هيوت يسمع لنا بيتروس فاميلي هيمانوت سولت اوكي ناي هايمانوت صلوت كل بزحازة سماين مدرن زرقان بزفترة بحادة اكزيافير آب نأمن بحادة قويتا بيسوس كريستوس عالم كي تفترة مسؤوه هلو زخونة ولد آب وواحد ون نأمن أبرهان زترخبة برهان كاو حقين أملاح زترخبة أملاح زتولدن بر فطور زيكونه بملخوتو مس آب معرض زخونه كله بقوقو زتفترة بزيكاو قنا أبزي مدري زلو يخون ويس أب سماي زلو منم زتفترة يلبون مئنتانا مئنتي سب مئنتي دحننا كاب سماي زورده بمنفس قدوس كاب قدس دنجل مريم سقا لبسه سب كونه سب كوينو دما بزمن بينتا بيناوي بيلاطوس مئنتانا تسقله حممه مكرا مسقل تقبله موت تقبله اب قدسات مصحف كم تتصحفه اب مبل ثالثي معلتي كم موتان تفليو تنسأ بخبري ناب سماي عرقه اب يمان ابو تقمطه كم بحدش نحيوان نموتانن كفرد بخبري خمصيو نمنغستون مودعتا يبلون قويتانا مهوين زخونه قاب اب زسرص منفس قدوس ون نأمن مس اب ولد نسجدلون نمسكنون بالنبيات زتزاربه إيو
لعلي كله ناي هواريا قبائي بزخونة بحانتي قدس بيت كريستيان نأمن نحد قد حاتيات بحانتي تنقت نأمن تنساعي موتانن نزل عالم زمزق هيوتن تسفان نقبر آمين آمين على هيوت يسمع لنا او غويتا صلاتنا سميخا حاتياتنا حدا قلنا كريا لايسون كريا لايسون كريا لايسون كريا لايسون كريا لايسون كريا كريا لايسون لايسون كريا لايسون كريا لايسون كريا لايسون كريا لايسون كريا كريا لايسون لايسون كريا لايسون كريا كريا لايسون لايسون كريا لايسون كريا كريا لايسون لايسون كريا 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 كريا لايسون لايسون كريا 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 كريا لايسون لايسون كريا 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 كريا لايسون لايسون كريا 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 كريا لايسون لايسون كريا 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 لايسون ترحاس ولدو قدوس أما قد يزل خبنا يقريتها حرة هيوت حدقو Thank you. ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብምልግስናኻን ሙላኣት እየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጌታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀናን ብዘይካኻ ረዳኢ የብልናን ኦ ኣምላኽ ኣቦና ኣባና ሕደር ንበደልና ይቕሬታን ምሕረትን ገበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይ ፍላጥን ዝሰርሕናዮ ስውር ብሁድን ዝኾነ ሓጢኣት ምእንትቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጌታ ይቕረ በለልና ኦ ጌታ ከም ምሕረትካ ዳ እምበር ከም ብዙሕ ሓጢኣትና ኣይኹን كم مهرتك أملاكنا وعقبك مع بسان لك مهرتك أملاكنا وعقبك مع بسان لك مهرتك أملاكنا وعقبك مع بسان بقعات قبرنا مسكانا غمزينا غنصلي بسماء تنبر ربنا سمك يقدس منقصتها تنسى فقد كامتا بسماء كوم دمام دريخون نعلات انجرانا لما هبنا نحن نزبدلنا بدلهم زحدقنا لهم بدلنا نمسانا دقلنا كبقفا دخنا نمبرا فتنايت اتوانا من قسن حيلين كبر النزال علمنا تكايما امين وزيتي مريم بنا قدس جبريل ملا سلامتا سلام لك لكو وحلنا خدن قليخي بسقاخون دنقليخي عدي جابير صبات كويتا سراوي سلام لك لكو نسخي كابان السبرختي خي فركر سوم برخم تسقا جابير مساقي اوفست الدسفل كي حتياتنا سريلنا نفت ودخ يسكر سسم انتانا محرت لمن لنا امين ناين الساحة صلوت وقويتا ابزا معات زي اب قدمي خاب تقباركم بقال حسابكم بقول له واسات نازح حتى نايو سخارق روح مبكر سمن سلازقونكا من تقدس سمكالكا تعرقنا دقلنا واملاق بسلام كن حضر سلامة وتلي تحبنا ابزا نايدي قاس قدينا خاب كل چنكتنا تقبرنا كاب كل خفاتن كاب كل فتنا سلام كلونا خانا سلام ملاك على اخلنا سقام برهراين تمافكر سب زخنا حد ودخا قويتنا املاقنا مدحنا يسوع كرسس يتبون مسؤن كبرن وداسين غرمان زلكا معرخ ام زخنا وهابيوت منفس قدسن مسغانا يغباك حجن زل علمن امين نفس وكف ساعات
زصلى صلوات وبيتا محرنا مرت كونا برت سجد الكاكروسات من أملاخنا بعنا ويتعقسم زمرتن شنات تملا خن روحنا تم أنا زقدامي حتى نياتات تمحر حتى من الساعات ماليش بيوت كنا برمرمات زي تدلي أنت تصبيهم دلة تسفى سمايات كرهم من كل من بدهنا تتقدم أقويتها أبزا ساعات دي أنا بكل ساعات لما أنا نتقبل وتناك أنا علنا تزازات كان قبر مرحنا منفسنا قدس سجانا حساباتنا أنسه تمنيتنا ونسمر امامنا فوس حتياتنا حدا قالنا كاب كل حزن سكات البرند عنا هلونا ممكن وقبو رسان ملاعب تحلونا نودات امنات كان من رحمتي نابت زي مرمرن زي والسنين فتات كان بس حد لنا خانزر علم بروخيخا امين بمسكانا خمزين بنصل بقعات قبرنا وبسمايات تنبر ربنا سمكاي قدس منقص خاتمتا فار كام طاب سمايكم دمام دريكون على تنجرانا لما هبنا نانز بدلنا بدلمكم زحدقنا لهم بدلنا نقصنا دقنا كفادنا نمبر فتنا يتتونا نقصنا حيلن كبر نزل على النات كايما امين وزتي مريم بناي قدس جبريل ملاك سلام تا سلام لك الله حلنا خدن قال خي بسكاكون دنقل خي ادي جابير تبات بيت سراوي سلام لك الله سخي كوان سبرختي خي فركرسكم رخي وملتص جابير مساقيو افست الدس ولكي فتياتنا سرينا نفت ودخ يسكرسس من تانا محرت لمن لنا امين حراي زغبركم حزب እግዚአብሔር አቦና አበይ ቀሽ ወልደ ትንሳኤ በምድንጓይ ምሕረት ገበሩ ላይ ይብልለው አብጽሐለይ ታመልእኽቲ ኢልኒ ኢሎምኒ አነኻ ንኹላህና እግዚአብሔር ምሕረት ይግበረልና ከም ፈቃድ እግዚአብሔር ሎም ማዓንቲ እንሪኦ ኣብ ምስጢረ ተኽሊል ወይ ናይ ቃል ኪዳን ኢና ዘለና رح فتارينا بدحنا سلام عقيبو ابزن من رخاب زبقعنا كبر مسغانا يبصحيو ابز حلفه غزينا منالبات نتوم زي نبرنا ناتي غودولو نمتكا نتوم زنبرنا خا نمزخخار زاكل سالساي كفال مالت قدم لومي سومون شدش حمله 2021 10.4.2 كالاويان علامات قداموت علامه ناي قال كيدان رينا نيرنا اتوم كالاويان زبحالو سلسته بقوع دغافي وي بقعت دغافي نمخان كام منزرنا مرحق قدسنا زرا املاخ زخونو ولد مولاد زياتهم توم كالاويان علامات قال كيدان نبلوم مخانوم رينا زبزح كفال نايت تمرتنا ابزن سلسته كالاويان علامات زتوكر خوني بفلاي ابز حلفه غزينا هاتهم كساب 10 نطبታት زرانايم بزعبا بقوع دغافي وي بقعت دغافي نمخان زخلونا إلنا إناري إنهم بقتتا أبل عليها زفصن بدل وي بقتتا نعاها كسالو كازغل ألو تاو بحريات أبنت قطع صرفي مهرمتي هلخ نعقات شللتنت دفرت انبيتا قبراو تقاوم وزته أبل عليها قطتا وصلوا زي بلو كتريهم وي كتسمعهم دس زي بلوها ألو تاويان بحريات أبنت أبجزاء رزقها زي قدوس نجزيو عقمون أبجزاء رزقها زي قدس نجزيون عقمون كم زجباء زي تكم تقمت زي كنا لمدتات زوتر أبدوكو تحت تقداس النت زرقي بزعبا زمدناتات زي قدسن زي تنقغن سمعي تاوي قلولوات زلوه وزته زياتهم كابتهم ألو تاويان زخونو أبز حلفة جزينا بقوع دقافي وي بقعتي دقافي تنخين خون زسألونا بإنا نرنا نرأسها سب مخان كان بزح دخام كم زلو كان مذكر دخان كالوت أم عقاسن أم مسارن بزح ربحاتات اللو مسامن دنا خا قدل كله ويكتا قدل كله أنا ون كم سب زقدل كوا معلت اللو لنا نتزقدلنا يو كنذكره مو سب سلزخنا دخام سلزلنا ملء سب كم زيله بدخام مخنيات بعام مخنيات كم استفسر مرينا ملء محرت مقبار مالتي نمس أمتها دخام مختر دالو يحجزك
ክርስቶስ ካብ ድኻምና ስለ ዝተኻፈለ ብዛዕባ ድኻምና ክድንግጸልና ከም ዝገበሮ ቅዱሳት ጽሑፋት የረጋግጹልና እዮም። ካልኣይ በቲ ንስኻ ክትድገፍ እትደልየሉ መገዲ ክትድግፍ የኽእለካ። ኣብዚኣ ክልተ ነጥቢ ህለን ገይሩሎ ነቲ ዘለዎ ድኻም ከለልዮ ብምሕጋዝ ንድኻሙ ብኸመይ ክቆጻጸሮን ከወግዶን ከካሓሕሶን ከም ዝኽእል ብምሕባርን ክለማመዶ ብምሕጋዝን ብዝተዓወቶ መጠን ድማ ብቓልን ብግብርን ብምትብባዕ ባዕልኻ ንድኻማቱን ጉድለታቱን ከተተሓሳስብ ምግዳል ለውጢ ክትገብር ምዘይ ትኽእል ነቲ ሰብ ብጸጋ ክትቅበሎን ብትዕግስቲ ክትጾሮን ብምውሳን እዚ ኩሉ ምስ ተገብረ ለውጢ እንተዘይተገይሩ ትዝመጽእ ብድሕሪኡ ብቑዓት ደገፍቲ ክንከውን ዘኽእሉና ሃነፅቲ ርድኢታትን ኣተሓሳስባትን እቶም ዝነበርና ንዝክሮም ኢና። ኣብዚኣቶም ኢና ዝያዳ ኣተኲርና ኣብ ዝሓለፈ ግዜና ህላወ በደልን ድኻምን ካብቲ ዝረኣናዮ ህላወ በደልን ድኻምን ተቐዳማይ ማለት እዩ። ካልኣይ ኣብ ቃል ኪዳን ሕቶ ኣብ ቃል ኪዳን ሕቶ መሰል የልቦን ኣብ ቃል ኪዳን ሕቶ መሰል የልቦን ንሰብን ንኺዳንን ኣብ ሓደጋ ኣብ ፀበባ ዘእትዎ ዘሎ ናይ መሰል ነገር እዩ። ጥበብ መውስቦ መሰናኽል ዘይሕሸካን ሓዲካ ቅሬታ ጥበብ መውስቦ መሰልካን ዝሕሸካን ሓዲካ ጠቕሚ መጻምድትኻ ምሕላይን ምዕያይን እዩ። ሳልሳይ ሓዳር ናይ ምግዝዛእ እምበር ናይ ውድድር መድረኽ ዘይምዃኑ ምፍላጥ። ራብዓይ ፍልልያት ምህላው ረብሓ እምበር ወፅዓ ከም ዘይኮነ ምፍላጥ። ራብዓይ ሓዳር ዘይከም ካልኦት ዝምድናታት መሰረቱ ፍልልያት እዩ። ሻድሻይ ብዛዕባ ባህሪን ዓይነትን ናይቲ ኪዳናዊ ዝምድና ግቡእ ኣፍልጦ ምህላው። ኣብዚ ክልተ ነጥቢ ገይሩልሎ ህንለን ዘይናትካ ቦታን ሓላፍነትን ክትወስድ ዘይምድላይን ዘይምፍታንን ብዝኾነ ምኽንያት እቲ ኣካልና ዝኾነ መጻምድትና ኣይደልያን እየ ዝብል ናይ ዘይምቕባልን ንፅገትን ኣተሓሳስባ ዘይምምዕባል። ሻውዓይ ገዛእ ርእስኻ መስዋዕቲ ምግባር ንመጻምድትኻ ካብቲ ዘለኣለማዊ ሞት ከስዕበሉ ዝኽእል በደሉን ድኻሙን ከም ዘናግፍ ምግባር። ሻሙናይ ሰናይ ኣኻይዳኻ ነቲ ዘይጥዑይ ኣኻይዳ መጻምድትኻ ናይ ምቕናዕ ብርቱዕ ሓይሊ ከም ዘለዎ ምፍላጥ። ታሽዓይ ብመጻምድትኻ ዝፍጸም በደል መንፈሳዊ ሕማም ምዃኑ። ዓስራይ ባህሪ ናይ ኣንጻር ጾታኻ ብሓፈሻ ባህሪ መጻምድትኻ ድማ ብፍላይ ከም ዝግባእ ምግንዛብን ምስትውዓልን። ክሳብዚ ኣብ ዝሓለፈ ግዜና ከም ፈቓድ እግዚኣብሔር ርኢናዮ ነርና። ስለዚ ንምንታይ እያ ትንክፍ ኣቢለዮ እቶም ዘይነበርና ነቲ ዝሓለፈና ነገር ንምትካእ እቶም ዝነበርናን ብግቡእ ዝተኸታተልናዮን ከዓ ንምዝኽኻር ዝኣክል እዩ ነይሩ ማለት እዩ። ስለዚ ካብ 11 ነጥቢ ነቲ በዳሊ ካብቲ በደሉ ፈሊኻ ምርኣይ ዝብል ኢና ክንርኢ። ኩሉ ግዜ እቲ ኣርእስትን እቲ ንኡስ ኣርእስትን ብንጹር ምርኣይ እንታይ እዩ ዝሕግዘና? ኣበየናይ ከም ዘለና ብዛዕባ ምንታይ ንዛረብ ከም ዘለና ኣጸቢቑ ስለ ዝሕግዘና ነቲ ዘለናዮ ኣርእስቲ ብግቡእ ምፍላጥና ብጣዕሚ ኣገዳሲ ማለት እዩ። ሓራይ ቀኒየለይ ኣቦና እቶም መጽሓፍ ሒዝኩም ዘለኹም ኣብ ገጽ 317 ኢና ሎሚ ክንጅምር ከም ፈቓድ እግዚኣብሔር። ክሳብ 10 ኣብ ዝሓለፈ ግዜ ርኢናዮም ኢና። ሎሚ ካብ 11 ኢና ክንርኢ። ኣርእስትና እንታይ እዩ ዝብል ዘሎ? ኣብቲ ካልኣውያን ዓላማታት ቃል ኪዳን ዝብል ኮይኑ ብቑዕ ደጋፊ ንኽኸውን ኣነ ንስኺ ኣነ ንስኻ ንስኹም ብቑዓት ደገፍቲ ንኽንከውን ዘኽእሉና ሃነፅቲ ርእቶታትን ሓሳባትን ኣብ ዝብል ንኡስ ኣርእስቲ ኢና ዘለና ማለት እዩ።
قصري 11 مخنياتو ز 11 ناي منتاي ارستيو انتاي كبل صنيح يو حجي نابي زغاي زلو انت توم 10 اندحر تنكف ابيلنا يام زحلفنا مسوق تحازلنا اي نتبدالي كابت بدلو فلي خمر اي يبل ابوتات بتخريستيان انتاي لملو افقروم لهاتان وصلا مغباروم نتحاتيات እንዳ ጸላኻ ንሓጣን አፍቅሮም ነትበዳሊ ካብት በደሉ ፈሊኻ ምርአይ ማለት ሓጢያት እና ጸላኻ ነተሓጢያተኛ ሰብ አፍቅሮ ዝበዝሕ ግዜ በሓደ ሰብ በደል ክወርደና ከሎ ነቲ ተግባር ዘይኮነስ ነቲ ዝገብሮ ሰብ ኢና ንጸልኦ እዚ ድማ አእምሮና በተሐሳስባ ሰይጣን ከም ዝተበከለ ዘመልክተልና እዩ እቲ ሰይጣን ናእምሮኡ ዝበከሎን ዝተቋጻጸሮን ሰብ ነቲ በደል ናይ ምግባር ባህጉ ምኽንያት ዝኾነ ሰብ ወይ ምኽንያት እዩ ዝደሊ ስለዚ እቲ መጻምድቱ ብበደል ምስ ተንከዮ ነቲ ክጽበዮ ዝጸንሐ ምኽንያት ምስ ረኸበ ነቲ በዳሊኡ ክብድል ይለዓዓል ስለዚ እቲ ምስ ተበደለ ብበደል መልሰ ግብሪ ዝህብ ሰብ ፍቅሪ በደልን ሓጢያትን ዘለዎ ዓመፃ ክብረቱን መባልዕቱን ኮይኑ ዝስምዖ ሰብ ምዃኑ ይዘረጋግጽ ክርስቶስ ንሓጢያት ይጽዮፎ እኳ እንተነበረ ንሓጣን ግና ይድንግጸሎም ይሓቕፎም ነበረ ክርስቶስ ንሓጢያት ይጽዮፎ እኳ እንተነበረ ንሓጣን ግና ይድንግጸሎምን ይሓቕፎምን ነበረ ማቴዎስ 5:10-13 ማቴዎስ 11:19 ሉቃስ 5:30 ሉቃስ 15:2 ሉቃስ 19:7 ኤፌሶን ምዕራፍ 2 ካብ 1 ክሳብ 7 ካብ 12 ክሳብ 16 ንሕናውን ንበደል ተጸይፍና ንበደል ትግና ክንድንቅጸሎም ኢና ተኣዚዝና እዛ ናይ ይሁዳ ጽቡቕ ገራ እትድግፈና እያ ብዝተኻለ መጠን ከም በባኽ ፍትኔ ምኽንያቱ ምስቲ ቀንዲ ክርስቲያናዊ ጉዕዞ ስለትኸይድ ብፍላይ ከዓ ኣብ ምሕዳግ በደል ስለትሕግዘና መልእኽቲ ይሁዳ ምዕራፍ 1 እዩ ዘለዎ ካብ 21 ክሳብ 23 ነቲ ናብ ህይወት ዘለዓለም ዘብጽሕ ምሕረት ጎይታና ኢየሱስ ክርስቶስ እናተጸበኹምሲ ንርእስኹም ብፍቕሪ ኣምላኽ ሓልውዋ ንገሊኦም ነቶም ዝጠራጠሩ ኣረድእዎም ንገሊኦም ካብ ሓዊ መንጢልኩም ኣናግፍዎም ንገሊኦም ድማ ነቲ ብስጋ ዝረኸሰ እኳ እናጸላእኹም ብፍርሃት ደንግጽሎም ካብዚ ቃል እግዚአብሔር ተበግሾም የማበታትና አፍቅሮሙ ለሃጣን ወጽላ ምግባሮሙ ንሓጢያት እናጸላእኻ ወይ ነቲ ግብረ ሓጢያቶም እናጸላእኻ ንሓጣን አፍቅሮም ምክንያቱ ክርስቶስ ንሓጢያት ይጽዮፎ እኳ እንተነበረ ንሓጣን ግና ይድንግጸሎምን ይሓቕፎምን ነበረ ብዙሕ ግዜ ካብቲ ዝውቀሰሉ ዝነበረ ንሓጣን የፍቅር ምስ ሓጣን ይውዕል ምስ ሓጣን ይዕልል ኣብ እንደ ሓጣን ቦታ ይኣቱ ካብቲ ብዙሕ ግዜ ዝኸስዎ ዝነበሩ በዚ ባህሪ እዚ ማለት ስለዚ ንሕናውን ንበደል ተጸይፍና ንበደልቲ ግና ክንድንግጸሎም ኢና ተኣዚዝና መጀመርያ እንታይ ኢሉ ዘሎ ይሁዳ ንገዛእ ርእስኹም ብፍቕሪ ኣምላኽ ሓልዋ ተቐዳመይቲ ዕዮ ነፍስና ምሕላው ያ ማለት ንገሊኦም ነቶም ዝጠራጠሩ ኣረድእዎም ንገሊኦም ካብ ሓዊ መንጢልኩም ኣናግፍዎም ንገሊኦም ድማ ነቲ ብስጋ ዝረኸሰ ክዳን እኳ እናጸላእኹም بفرحات دنقصلهم سلقالاتو እግዚአብሔር ዝተመስገነ ይኹን ነቲ በዳሊ ካብ በደሉ ፈሊኻ ምርአይ ኣብትብል ቁጥሪ 11 ኢና ዘለና 12 ብመጻምትኻ ዝፍጸም ደጋው በደል ብመጻምትኻ ዝፍጸም ደጋው በደል ናይቲ ውሽጣዊ ምልክት ምዃኑ ምግንዛብ ብመጻምትኻ ዝፍጸም ደጋው በደል ናይቲ ውሽጣዊ ጉድኣቱ ምልክት ምዃኑ ምግንዛብ እቲ ንዓኻ ዝብድለካ ዘሎስ ብውሽጡ ንገዛእ ርእሱ ተጎዲኡሎ ማለት ሰብነታና ዘይርእዮ ናይ ሕማም ምልክታት ኣብ ውሽጢ ተጎዳእቲ ተሃዋስያን ከም ዝኣተው ዘመልክተና እዩ ስለዚ ድማ ብድንጋፀን ብትዕግስትን ክናብዮን ከነሕውዮን ንጋደል ሓደ ሰብ ጸርፊ ጽልኢ ቂምታ ቁጣዓ ወዘተ ዝኣመሰሉ ናይ መንፈሳዊ ሕማም ምልክታት ከርእየና ከሎ ድማ
أبوشتو اتني حاتيات تنك زخونة سيطانن منفسون آتيوم يقلوا خمزلو كنردا يقبائل كابو حليفناون اتي أب أكالاو حمام زرعنايو دنقاسن حاليوتن بعصفتات كنرئيو يقبائنا زخونة يخون سب كابادو تبقيسو كبدل أي لعالني كمتك زابير بمنفسو سناين مقبار زلع علنا سيطان دما بتدرخيت منفسو اكوين مقبار كنعن باترخص غني اللي أبونا باترخص منفسو اكوين مقبار كنعنكف زكاء خلو يزقبر نيهودا نتخل حدي قفتي وزسعبو قويتا كشاطان أحليفو كهوان نابلبو حساب زيتو ديابلوس يوي وانجيل يوحنس 10:3 معراف كلتان داويد عقب ناتبهله እግዚአብሔር ከም ዘይፈጥዎ እናፈለጠ ንህዝቡ ክቆጽር ዝተለዓለ ሰይጣን ስለዝደረፎ እዩ ቀዳማይ ዜና መዋዕል 21:1 ካልኣይ ሳሙኤል 24:1-10 ስለዚ እቲ በዳሊ ንርእሱ ግዳይ ናይቲ ምንጭ ኩሉ ክፍኣት ዝኾነ ዲያብሎስ እዩ ስለዚ ኸኣዩ ክድንገጸሉ ዝግባእ ግብረ ሐዋርያት ምዕራፍ 10 ቁጽሪ 38 ካልኣይ ቆሮንቶስ ምዕራፍ 4 ቁጽሪ 4 13 ንመጻምድትኻ ልዕሊ ዝኾነ ካልእ ሰብ ጌርካ ምርኣይን ምኽባርን ንመጻምድትኻ ልዕሊ ዝኾነ ካልእ ሰብ ጌርካ ልዕሊ ኣቦ ልዕሊ ኣደ ልዕሊ ሕዋት ልዕሊ ዝኾነ ይኹን ኣካል ልዕሊ ዝኾነ ዓሌተ ዘመድ መጻምድትኻ እታ ዝቀረበት ነገር ወይ መጻምድትኻ ዝቀረበ ነገር ምዃኑ ንመጻምድትኻ ልዕሊ ዝኾነ ካልእ ሰብ ጌርካ ምርኣይን ምኽባርን ኪዳናዊ ዝምድና ዋላ ካብቲ ምስ ወለድና ዘለና ናይ ውልድነት ዝምድና ኣዝዩ ዝዓበየ ዝኾነ ስለ ዝኾነ ኢና ወለድና ሓዲግና ምስቲ መዋስብትና እንጠብቕ ዘፍጥረት 2:24 ካብቲ ምስ መጻምድትኻ ዘለካ ዝምድና ዝዓብን ዝኸብርን ዝምድና ክህልወካ ዝግብኦ ምስ ኣምላኽ ጥራይ እዩ ስለዚ መጻምድትኻ ትሕቲ ፈጣሪ ግን ከዓ ልዕሊ ኩሉ ካልእ ሰብ እዩ ከደግማኤ ካብቲ ምስ መጻምድትኻ ዘለካ ዝምድና ዝዓብን ዝኸብርን ዝምድና ክህልወካ ዝግብኦ ምስ ኣምላኽ ጥራይ እዩ ስለዚ መጻምድትኻ ትሕቲ ፈጣሪ ግን ከዓ ልዕሊ ኩሉ ካልእ ሰብ እዩ በዛ ነቲ ተወሳቢ ኣቦኡን ኣዲኡን ይሕደግ ምስ መጻምድቱ ይጥበቕ ትብል ትእዛዝ እዚኣ ነቶም ወለዲ እውን ንውላድኩም ምስ ሰበይቱ ይጥበቕ ሕደግዎ ዝብል ትእዛዝ ተዋሂባቶን ከም ዘሎ ርዱ እዩ ኣብታ ኣምላኽ ዘቆሞ ኺዳን ሃናፅ ታራ እምበር ኣዕናው ታራ ዝፃወት ሰብ ምስቶም ተዋሰብቲ ዘይኮነስ ምስ ኣምላኽ ውግእ ገጢሙ ከም ዘሎ ክርዳእ ይግብኦ ቁጽሪ 14 ብዛዕባ ውላድ ዘሎና ኣረኣያ መጽሓፍ ቅዱሳዊ ምዃኑ ምርግጋጽ ኣብ ውሽጢ ሓዳር ንውላድ ብዝምልከት ከጋጥሙና ዝኽእሉ ጸገማት ክልተ እዮም ውሉድ ምስኣን ኣተሓሕዛ ናይ ውሉድ ምርካብ ኮነ ምስኣን ንዓይነት ኪዳናዊ ናብራና ከሐይሎን ከጸብቖን እምበር ክጽይቖን ከፍርሶን ኣይግባእን ምስጢር መውስቦ ዘይተረድኦም ሰብ ኪዳን ውሉድ ብምርካብ ይኹን ብምስኣን ምሕጥኦም ፈጺሙ ዘይተርፍ እዩ እቶም ብሱላት ተዋሰብቲ ግን ብምርካብን ብምስኣንን ብማዕረዮም ዝረብሑ እዩ ውሉድ ምስኣን ብዙሕ ጠንቅታት ክህልዎ ይኽእል ኢሉ ብምውሓድ ዘርኢ ሆርሞናዊ ምዝንባላት ዕድመ ተዋሰብቲ ውሽጣዊ ሕመማት ስለ ልቦናዊ ጸቕጥታት ረኽሲ ስርዓተ መፍረ ሓደጋታት ኣብ ስርዓተ መፍረ ዘይሕጋዊ ምንጻል ጥንሲ ጎድናዊ ሰዓብየናት ወይ መድሃኒት ወዘተ እዩ ብዓብዩ ድማ ከምቲ ናይ ብዙሓት ቅዱሳትን ታሪክ ተጠቒሱልና ዘሎ ብፍቓድ ኣምላኽ ብመደብ ዝወሃበና ሓለፋ ክኸውን እውን ይኽእል እዩ ኣብነት ኣብርሃምን ሳራን ኤልቃናን ሃናን ማኑኣን ሰበይቱን ዘካርያስን ኤልሳቤጥን ኢያቄምን ሃናን ጠንቁ ብዘየገድስ ካብ ፍቓድ ኣምላኽ ወፃኢ ክኽሰት ኣይክእልን እዩ ማቴዎስ 10:29-31 ሉቃስ
عسران حدن عسر شمونته زين تقصدات زين تانز ملأخت زم حلال فنانا حنتي تشاوري كابر اسهم كوا بزي فقاد ابهم اي تقنت ابني زبل ملأختي مهابن مخلأن نا اغزابير لولاوي سلطان ايو مزمور 115 قصر 3 135 قصر 6 بزحات موكس تقصدات علوت مصحف حزنا زلنا نسب تفقيدو لزلو مريچان بار دلياتاتكا بصولتن لمانون مسناي مسغانا اب املاح كم زفلت مغبار فقادكا كمتا اب سماي اب مدر دما يخون بمبال طرح ايو كدغماي نسب تفقيدو لزلو مريچان بار دلياتاتكا بصولتن لمانون مسناي مسغانا اب املاح كم زفلت بمغبار فقادكا كمتا اب سماي زلو اب مدر يخون بمبال طراي ايو فيليبيسيوس معرف 4 قصر 6 ماتيوس 6 10 ولود سلازرخبه زصدق سلسه انا دما زحات حدا قايلون نفقاد املاح بخبرن بمسغانان زتقبله بتا زحالفا زلو كونتات نا املاح اخبيرو زحالفه سبغنا حدا قا كمنغست املاح زبكر يلون እግዚአብሔር ሉዓላዊ ኳንተ ሆነ ሰናይ لواه فكار محاري كم زخونه دما كرسع ايغباني እግዚአብሔር انت خلق انت احممه انت قتل انت ادكيه وزته كله غزي نسناي علامه يزغبروي ارمياس 11 شعتن 11 اذا تقص زياها اب زخونه غعزنا اب صلات لبنا خنصحفا زلات تقسيا مالتي ስለዚህ انت اتبل ذات تقص زيا أنا زحاسبلكم حساب دحاني تسفان مفصمتان من انتخبكم سي حساب دحانمبر حساب كفو ولا نحن اندزي تردانا جن እግዚአብሔር አብልዕ ላይ ዘሎ حساب دحانمبر حساب كفو አይኮነን ተስፋን መፈጸምታን ዘለወንበር ዘይፍጸምን ተስፋ ዘይብሉን አይኮነን ኢልና ክንተባባዕ ምእንቲ እዛ ጥቅስ እዚኣ ኩሉ ግዜ ኣብ ጽላት ልብና ክንጽሕፋ ዘለና ጥቅስያ ማለት ولاد زخل نخساقيك زيكونس بإمنتن بخالق منفساو صقاتاتن كبل صقاكا سلازدلي يخوم زغبر ابراهام نتحد ودو كساع مسوا بإمنت عبي زفترت 22 كاب حدك ساب 14 هانا غنا شعو طبزي حدا غودا ناملاح كساع موفي عبيت قداماي ساميل حدا 22 28 إياك إمن هنان نقدس دنجل مريم وسلست عمت وفيوا سلازي نتبهجنان دليتنان ترازي كنا نتفقاد أملاخون بزلع علامة أن كنقدسوا لي جبا كل دليتاتنا بصلوت ناود حر مفساسنا جهيات مسيلنا خيتر أنا لبنا خنا هدي يجباي قداماي ساميل حدا 10 شمونته بمت اتتاو نايزخونا يخون سب تدريخنا ناب حاتيات زي مودقدما ጥንቁቃት ክንከውን ይግባአና አመንጎ خلተ መጻምቲ በዘይካ እግዚአብሔር በይኑ ዝኾነ ካልእ ሰብ ካአቱ አይግባኦኒ ለውሉድ መርካብ ውሉድ ወህበት እግዚአብሔር እዮም መዝሙር ዳዊት 128 ቁጥር 2 ውሉድ መርካብ ካውሉድ ምስአን ለዓሊ ዝኸበደ ሓላፍነት እዩ ከደግማየ ውሉድ መርካብ ካውሉድ ምስአን ለዓሊ ዝኸበደ ሓላፍነት እዩ ምክንያቱ እቶም ዝውለዱ اتنا يجزا هيوتهم حلافنت ابوتو انهالو نايتهم زولدوهم حلافنتون ابزبانهم يزلو እግዚአብሔር ውሉድ ሲበና ዘራ አምላኽ ዝኾኑ ደቅ ገርና ምእንት ከነዕብየሉ ኢሉ ስለዚህ ደማዩ ነቶም ንዓይ ዝወለድክዎም እናበለ ዝዛረብ ሚልክያስ 2:14-15 ሕዝቅኤል 16:10-11 ندكنا مجد إخزابير كم زحلوهن جبرومن فتحن صدقن كجبرو كن مهرومن يوم زوهابنا زفترة 10 شومنتا 10 شعته ندكنا مجد إخزابير كم زحلوهن جبرومن فتحن صدقن كجبرو كن مهرومن يوم زوهابنا زفترة 10 شومنتا 10 شعته نولد كا لعلم أسامتها أبليس كا نايمر أي نايتهم زولدو كبير فتناي نايتهم زولدو
ንውሉድካ ልዕሊ መጻምትኻ ኣብሊጽካ ምርኣይ ናይቶም ዝወለዱ ከቢድ ፈተና እዩ ከምኡ ድማ ኣብ መንጎ ደቅኻ ኣድልዎ ምግባር ንቅዱሳን ኣቦታትና ዝተፋታተነን ኣብቶም ካባታቶም ዝፈረዩ ወለዶታት ከቢድ ነውፅ ዝፈጠረ ምዃኑ ክዝከር ይግባእ ቁጽሪ 15 ነቶም ሰለስተ ዓኑድ ዕዉታት ቃል ኪዳን ክፈልጦምን ክነብሮምን ምኽኣል ሓደ ቃል ኪዳን ዕዉት ንኽኸውን ኣብ ኪዳናዊ ናብራኻ ብምልኣት ክንጸባረቑ ዝግብኦም ንኣምላኽ ዘኽብሩ ንሰብ ድማ ዝሃንጹ ባህርያት ክህሉ ናይ ግድን እዩ ብኣንጻሩ ድማ ዝምድናታት ዘፍርሱ እከያት ባህርያት እውን ኣለዉ እዩ ስለዚ እቲ ኣብ ቃል ኪዳን ክዕወት ዝደሊ ነቶም ሃነፅቲ ባህርያት ከጥርዮም ነቶም ኣዕነውቲ ድማ ከወግዶም ይግባእ እቶም ዝጥቀሱን ከነጥርዮም ዝግባአና ሃነፅቲ ባህርያት ኣዝዮም ብዙሓት ስለ ዝኾኑ ንነፍሲ ወከፎም ዘርዚርካ ክትርኢ ዝከኣል ኣይኮነን ንኹላቶም ግና ኣብዞም ዝስዕቡ ሰለስተ ምድባት ክንምድቦም ይከኣል እዩ ርእስኻ ምኽሓድ ወይ ምቕባፅ ርእስኻ ምግታእ ርእስኻ ምውፋይ እዚኦም እንታዮም ኣብ ቁጽሪ 15 ተጠቂሶም ዘለው እቶም ክትቀሱን ከነጥርዮምን ዝግባአና ሃነፅቲ ባህርያት ኢልዎም ዘሎ ርእስኻ ምኽሓድ ርእስኻ ምግታእ ርእስኻ ምውፋይ ርእስኻ ምኽሓድ ወይ ምቕባፅ ርእስኻ ምኽሓድ ምቕባፅ ማለት ክብረትን ረብሓን መሰልን ናይ ገዛእ ርእስኻ ሓዲግካ ብኩሉ ፍቓድካን ብምሉእ ዓቕምኻን ንኽብረትን ረብሓን መሰልን ናይ መጻምድትኻ ደው ምባል ማለት መብዛሕትኡ ሓዳር ዕድመ ከይረኸበ ቀልጢፉ ዝፈርስ ዋላ እንደዘይፈረሰውን ንህልኽን ዕግርግን ተባሂሉ ዝቆመ ትካል ክሳዕ ዝመስል ሰላም ዝስእን ዘሎ እዚ መንፈሳዊ መምርሒ ከም ኣምር እኳ ዘይፍለጥ ምዃኑን ዋላ እንተተፈልጠውን ከጥርዮን ከተግብሮን ፍቓደኛ ዝኸውን መጻምድቲ ይሰኣን ስለ ዘሎ እዩ ናይ ርእስኻ ምኽሓድ ዝዓበየ ኣርኣያ ጎይታ ኢየሱስ ክርስቶስ ባዕሉ እዩ ወንጌል ዮሃንስ 5:19-30 ቶም መጽሓፍ ሒዝና ዘለና ብዙሕ ጥቕስታት ኣሎ ናይ ርእስኻ ምኽሓድ ዝዓበየ ኣርኣያ ጎይታ ኢየሱስ ክርስቶስ ባዕሉ እዩ ርእሱ ዘይቀበፀ ሰብ ንክርስቶስ ኮነ ነቲ ክርስቶስ ዝሰርዖ ኩሉ ምስጢራት ፈጺሙ ኣይብቕዑን እዩ ወንጌል ማቴዎስ 16:24-25 ተወሳኺ ጥቕስታት እውን ኣለዎ ርእሱ ዘይከሓደን ፈታዊ ርእሱ ዝኾነን ሰብ ይትረፍ ንመጻምድቱን ንኻልኦት ሰባትን ነቲ ህይወቱ ዝኸፈለሉ ጎይታ እኳ ካብ ገዛእ ርእሱ ኣብሊፁ ከፍቅር ኣይክእልን እዩ ቅዱሳን ሃዋርያት ልክዕ ከም ጎይቶኦም ርእሶም ዝኸሓዱ ስለ ዝነበሩ ካብ ሰባት ኣብ ልዕሊኦም ዝወርዶም ከበድቲ በደላት ብሓጎስ ይዕጎስዎ ጥራይ ዘይኮነ መመሊሶም ሰናይ ይገብሩ ነበሩ እዩ ግብረ ሃዋርያት 20:24 ቀዳማይ ተሰሎንቄ 2:6 ካልእ እውን ብዙሕ ጥቕስታት ተወሰኽቲ ኣለዉ ርእሱ ዝኸሓደ መጻምድቲ ፍቓዱ ሓዲጉ ፍቓድ መጻምድቱ ክፍጽም ይመርጽ ርእሱ ኣሓሲሩ ንመጻምድቱ ከኽብር ይደሊ ንርእሱ ዝሕሾ ሓዲጉ ንመጻምድቱ ዝሕሾ ይመርጽ ንድኻምን በደልን መጻምድቱ ከም ናቱ ድኻምን በደልን ገይሩ ይርእን ብሓጎስ ይፀውርን ንመጻምድቱ ካብ ገዛእ ርእሱ ኣብሊፁ ይርኢ በደል ብዝበዝሐ መጠን ፍቕሩ ይዕዝዝ ምስ መጻምድቱ ብስምዒት ዘይኮነ ብኣእምሮ ይዋሳእ ክብሪ ንዝኽሪ ስሙ ይኹን ርእስኻ ምኽሓድ ኣብ ኩሉ ሰብኣዊ ዝምድናታት ዋላ ምስ ጸላእትኻ እውን ክትጥቀመሉ ዝግባእ እኳ እንተኾነ ልዕሊ ኩሉ ግና ኣብቲ ርእሱ ኩሉ ዝምድናታት ዝኾነ ኪዳናዊ መውስቦ ከነምንፀባርቆ ይግባእ ርእስኻ ምግታእ ርእሱ ከይከሓደ ሰብ ንርእሱ ክገትእ ዘኽእሉ ዓቕሚ ከቶ ኣይረክብን እዩ ርእስኻ ምግታእ ኮነ ርእስኻ ምውፋይ ርእስኻ ከም ዝኸሓድካ ዘረጋግፁ ምልክታት እዮም ኣብ ህይወት ትፅቢት ዝገበርናሉን ዘይገበርናሉን ብዙሕ ፍጻሜታት እዩ ዝፍጸም እቶም ፍጻሜታት ከዓ ንሕና እወታዊ ይኹን ኣልታዊ መልሲ ክንህብ ዝድርኹና ካብኡ ሓሊፎምን ዘገደዱና እዮም እቶም ፍጻሜታት መልሰ ግብሪ ንኽትህብ ዝህውኻ ክኾኑ ይኽእሉ ታህዋኽ ኣብ ዘለዎ ድማ ነቲ ርግእ ኢልካ ናይ ምሕሳብን ናይ ምምዝዛንን ዓቕምኻ ስለ ዘዳኽሞ ነቲ ጌጋ ናይ ምፍጻም ተኽእሎታት ኣዝዩ ዘብዝሖ ስለዚ ድማ እዩ
مكتاء رأسها أزيو أقداسي زغنة رأسها مكتاء زحات تغنتات أبزم السعبونات بتات كتقالوا لي يخولين قداماي بمسامتها بزوردكا قطتاو بدل كالاي بمسامتها زقربلكا حتوتات ثالثاي بعلها نمسامتها التقربهم حتوتات قدمنا زوم نطبتات مراينا مصحف قدساو اقداسنت ناي رأسها مكتاء نرأى مثالي 10:32 25 28 قبر هواريات 24 توسخت تقستاتون علوي እግዚአብሔርን ርእሱ ስለዝገትዩ ንሰብ ከየጥፈአ ብምሕረት ፀይርዎ ዘሎ ኢሳያስ 48 ቁፅሪ 9 ሆሴዕ 11:8-9 ርእስኻ ምግታእ ማለት ነቲ ምስ መጻምድትኻ ክትገብሮ ዝነበረካ ባእሲ መኣዝኑ ናባኻ ጠዊኻ ምስ ገዛእ ርእስኻ ምቅላስ ማለት እዩ ንገዛእ ርእስኻ ኣብ ምግታእን ኣብ ምስዓርን እንተተዓዊትካ برجس أبتا أملاخاو بحري تخافيلكا قد لخا دما سمير الله مالتي بأنصارو جزاء رئيسها سعيركا جزاء رئيسها سعيروكا أنت تبالاش خادما نتنقسو ناقته زينا بركا زول أملاخ إيدا سبار راجيركا بحري نايت خفو ديابلوس كتلابس مريز كاللوها مالتي زابير كم تنعخاز قبرلكا نتزبدلكا مسعود تخاون رئيسو ناقته إيو زنا برو زولو نسخا مس زي بدالي مسامنتها رئيسها بمكتاء تنبر انتليها معي تأملاخ كينكا نتأملاخ أوز قبرو محرات تدرعو اللها مالتيو بأنصارو رئيسها مكتاء انتسي انكاغن نأملاخ مسارورتو ناي مخان كفو مريچا مريسكا خمزلوها أرقاقسكا اللها سلازي رئيسها تقت مخالن زي مخالن مست مسامنتها ترايزي كونه نتمس أملاخ زلو كازم دناون كم زيز ألوك سوركا أي قبعني رئيسها مقطع زمل كتوم مجلس إتات هي ودما زوم زسعبو يوم هراي رئيسها مقطع زمل كتوم مجلس إتات هي ودما زوم زسعبو يوم حسابات وصرا حدا حسابات كحسب زي كالسب كزارب كجبر كله استفعل سمعتات كله يكلني نحساب كاب زي كات حساب يوسفن أملاخن كال زفلت يلون إتن حسابات أمرو أمكو صار زتعوت السب ترايو نقالاتون سمعتاتون تجباراتون كقاطات زخيل كل جزء نتكرسوس زحاسبو سنة حساب تراي كنحسب دما قال إجزابير إززنا أيو فيليبي كلتا حموشة 4 بزح تقستات هنا له فيليبي كلتا حموشة انت أتبل إتا أب كريستوس تنبر حسابات أباخاتكمون يهالو إتا أب كريستوس تنبر حسابات أباخاتكمون يهالو وزر غلطة سمعيت صلي فقري حركان هدات قناعات حاغوس غواهي دنغازة شكانة وزتا زعمسلو بحريات سمعيتات يوم حسابات قدمي ناب قالاتن قبرتاتن ملواتو قدم ناب سمعيتي زلوات سمعيت ناب قالن قبرن كيما عبلوكا ناب قصنان أقاومانان كنصبارق يخئليو اترؤسو خقات زخئل اتن سمعيتاتو قوازاتر زخئل تراي إيو سالساي قالات نقالات بزي قبا مقد انت تتقي من اللوم كاب سحلات زبالحو كاب مدوشا زخبدو توقاداتي يوم نسب عزيز خبر نجار انتليو نرسانو مملخن مكتاعني يعقوب 3 خلته بزعبا قالاتنا كنتنكا كم زقبانا زلا علماو صعبين كم زلوا مصحف قدس بقلص يز نغرنا ماتيوس 10 خلته 37 كالوت يعقوب 1:19 أبز يعقوب معرف حدا قصر 10 كل سب نمسمع قلتوف نمزراب دونغاي نمسمع قلتوف نخورا دونغاي يكون اللي قلتو حالات بزحت توسختي تقستاتون علو رابعاي قبري تزل على مجلسي نايمن النتيو مثالي 10 سلازي دما قبرنا ورتك سناي ترايك خون تعززنا مثالي 10 ماتيوس 5:10
ማቴዎስ 15:16 ነቲ ጽቡቕ ግብርኩም ሪኦም ነቲ ኣብ ሰማይ ዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ ዝብል ርእስኻ ምውፋይ ርእስኻ ምኽሓድን እስኻ ምኽሓድን ርእስኻ ምግታእን ቅደታ ርእስኻ ምኽሓድን ርእስኻ ምግታእን እቲ ውልቀ ሰብ ኣብ ገዛእ ርእሱ ዝፍጽመን እየን ርእስኻ ምውፋይ ግን ኣብቲ መጻምድትኻ ትገብራ ዓባይን ክርስቶሳዊትን ወፍሪ እያ ነተን ክልተ ቀዳሞት ኣዝየን ኣገደስቲ ዝገብረን ነዛ ሳልሰይቲ ኣብ ምትግባር ስለ ዝሕግዘና እዩ ነታ ዝኸሓድካያን ዝገታእካያን መንነትካ ክትውፍያ ዘይትኽእል እንተኾንካ እቲ ዝቐደመ ስጉምትኻ ውዱቕን ከንቱን እዩ ዝኸውን ክርስቶስ ንገዛእ ርእሱ ክሒዱን ገቲኡን ኣገልጊሉና ከበቅዕ ምእንታና ንመስዋዕቲ እንደዘይውፍያ ዋላ ሓደ ዝድሕን ሰብ ኣይመሃለወን እምበኣር ርእስኻ ምውፋይ ርእስኻ ብብቕዓት ናይ ምኽሓድን ምግታእን ዝለዓለ መለክዕ እዩ ጎይታናን መድሓኒትናን ኢየሱስ ክርስቶስ ቅዱሳን ነቢያቱን ሃዋርያቱን ናይ ርእስኻ ምውፋይ ዝለዓሉ ኣብነትና እዮም ኤፌሶን ምዕራፍ 5 ቁፅሪ 2:25 ገላትያ 1:4 ከምኡን ተወሰኽቲ ጥቕስታት ኣለዎ ርእስኻ ምውፋይ ክልተ ደረጃ ኣለዎ እዩ ቀዳማይ ኣብቲ መጻምድኻ ዘለዎ ደረጃን ቦታን ኩነታትን ምውራድ እዩ ካልኣይ ነቲ ንሱ ክገብሮ ዘይከኣለ ንስኻ ኣብ ክንዱኡ ኾንካ ምግባር ንሓይልኻ ሓይሉ ንዓቕሙኻ ዓቕሙ ምግባር እዩ ርእስኻ ምውፋይ ናብ ፍጹምነት ዝዕርግ ክርስቶሳዊ ባህሪ ስለ ዝኾነ ኣብቲ ብሓድነት ክርስቶስን ቤተ ክርስቲያኑን ዝተመሰለ ኪዳና ብግዲ ኸነተግብሮ ዝግባአና እዩ ሓዳር መላግቦ ወለዶታትን ዝምድናታትን ምዃኑ ብዕምቆት ምርዳእ ብምኽንያት ሓደ መውስቦ ዝፍጠሩ ዝምድነታት ብዓይኖም ኮነ ብቕፅሮም ኣዝዮም ብዙሓት እዮም ገሊኣቶም ናይ ቀረባን ጥቡቕን ዝምድና ክኾኑ ከለዉ እቶም ካልኦት ድማ ናይ ርሑቕን ብመጠኑ ልሕልሕ ዝበለን ዝምድና ክኸውን ይኽእል እዩ ስለ ቃላቱ እግዚኣብሔር ዝተመስገነ ይኹን ኣብዚ ሰዓት እዚ ኣብዚ ኣገልግሎት እዚ ክንበፅሕ ዝረዳእና ክብሪ ምስጋና ይብፅሓዮ ሕጂ ግዜና ናብቲ ናይ ጉባኤ ግዜ ክንኣቱ ኢና ከምቲ ኩሉ ግዜ ንብሎት ዘለኩም ተመክሮን ሞያን ንጉባኤ ንምግላፅ ትማልን ቅድሚ ትማልን ሎሚ ዘጉደልናዮ ጉድለት ንኻልኣይ ንኸይድገም ንምእራም ከምኡውን ሕቶታትን ርእቶታትን ዘሎ ኩሉ ናብ ጉባኤ ነቕርበሉ ግዜ እዩ ስለ ቃላቱ እግዚኣብሔር ዝተመስገነ ይኹን ፀኒልኩም ስለ ዝሰማዕኹምና ብትገብርዎ ጸሎት ኩሉ እግዚኣብሔር ይስማዓኹም አሜን አሜን አበና ኩላህና ቃለ ህይወት ይስማዓልና حرايت ጊዜናይ ጉባኤ ሞን ተቀማሉ حراي نمزخاخري حصرا بلنا كابتن لو ما عندك نريد صنحنا 11 نتبدالي كابت بدلو ريتا نتبدالي
نتبدالي كابت بدلو فليخا مرأي بمسامتها زفصم دغاو بدل ناي وشطاو غداعتو ملكت مخانو مغنزاب نمسامتها لعل زخونه خالق سب غيركا مرأيين مخبارن بزعبا ولود زلنا الرأيا مصحف قدساو مخانو مرغغاز اوشط حدار نولاد بزملكت كغاطمنا زخولو صغمات كلته يميلو ولود مسان اتححزا ناي ولود مسان مسمنتاي كمز تححز اسفيو غلصلنا صنيحو ولود مسان بزح تنقطات كهلوي خيلي خمس زرانا ولود مركاب عسر تحمشة نتوم سلسة عنود عوتات كالكيدان كنفلتو من كنقبرو من مخال سونكا رئيسها مخحاد رئيسها مقتاع رئيسها موفاي كابتوم كاند لهم معنتي زتو كورل لهم مالتيو سلازي كابتوم لهم معنتي زرانا بحصر زبالة نزيعتهم يمثلو نيروم مالت حتى حراي ريتو حتو توساخ حسابات تلينا دزي لنا ها نحنا خنحاتت ممسيكم هوتي هل ده حتى سبيلن اشتي حراي هو تحبتنا مخفت افكا خنن anyway كستايزاناي مچم بتعم زقربين تي زر ناي الكيدان حج تريو خلخاسي سان فلات سان ممهر كوينو سمعني حلف بزناي ولاد مسان እንደ ከምዚ ተባሂሉ ዘሎ ኩሉ ሓደ እዩ ወላ ሓንቲ ከፍሩሶን ከብሎን ሳይክእልን እዩ ኣምላኽ እዩ ዝህበካ ግን ኣብ ናታ ሕብረተሰብ ከስተንትኖ ከለኹ ኣብ ውላድ ዘይብሉ ሕልፊ ቤተሰብ ክስታይ እንታይ ዝበሃል እዚ ነቲ በዓል ቤት ክስታይ ይገብሮ እታ ጓልስ ባዕላ ተምፅኦ ዓይነት ገይሮም እቲ ኣብቲ ፍትሒ ኣብቲ ሓዳር ዕግርግርን ፍትሕን ይገብሩ እዚ እንታይ ካብቲ ዘይምፍላጥ እዩ መስለኒ ሕጂሲ ብሓንቲ ዝሓለፈ ሓሊፉ እንድዩ ሕጂ ግን እዚ ንዓና ዝምህረናስ በዚ ሕጂ ዝምርዓውሲ ነዚ ብደንቢ ገይሮም ተማሂሮም ንክምርዓውሲ ፅቡቅ መስለኒ ተርከታ ናይ ውላድሲ ኣብ ዓድና ብሕልፊ ብጣዕሚ ይሽግር ኣላ ኣብዚ ዓዲ እኳ ሓቂ ዘረባ ክንድቲ ይኮነን ኣሎ ግን ከምናሃና ኣይኮነን ብጣዕሚ ፅቡቅ ሕጂ ንዓቶም ከም ዝበልክዮ ንዓቶም ክፈልጥዎ እቲ ጠንቂ ናይ ትፍትሕ ከዓ እቲ ቤተሰብ ኮይኑ ስለ ዝፀንሐት ቤተሰብ እንድሕር ፈሊጥዎ እውን ንእግዚኣብሔር ተዓጊስኩም ተተፀቢኹሞ እግዚኣብሔር ኣብ ዝፈቐዶ ክህበኩም እዩ እንተዘይሂብኩም እውን ፍቓድ ኣምላኽ ይኹን ኢልና ንኸነፀናንዖም ንኽንድግፎም ንኸነባራትዖም እውን እቲ ወለድን እቲ ሕብረተሰብን ዋላት መንፈሳዊ መሪሕነት እውን ነዚ ብግቡእ ተረዲኡ ክሰርሓሉ ከሎ ነቲ ቃል ኪዳን ኣብ ምሕላው ዓብይ ታራ ኣለዎ ከም ዝበልክዮ ማለት ካልእ እቲ ብዙሕ ግዜ እቲ ዘይምውላድ ጠንቂ ክሳብ እዚ ሕጂ በቲ ስነ ፍልጠት ዝረጋገፅ መብዛሕትኡ ግዜ እቲ ጠንቂ ናይ ጓል ንሰይቲ ፀገም እምበር ወዲ ተባዕታይ እውን ናይ ምውላድ ፀገም ከም ዘጋጥሞ ብዙሕ ፍሉጥ ኣይነበረን ማለት ስለዚ ብግቡእ ምፍላጥ ውስጥ ሕብረተሰብ እንድሕር ፈሊጥዎ እቲ ሕብረተሰብ እዩ ብወለዲ ይኹን ብዕሩኹን ብፈተውቲ ይኹን ብመንፈሳዊ መሪሕነት ይኹን እቶም ሰብ ቃል ኪዳን ይኹን ክሕገዙን ክድገፉን እምበር ዝጎድኦም መመፂ ዝጎድኦም ሰብ የለን ማለት ምስኣት ከይድ ግንሲ ኣብታ ቁፅሪ 317 ምንሲ
ቅድሚ ሕጂ እውን ብቀዳማይ እውን ተማሂርና ነርና مستمرعخاسي ولدخ قديفك ناب سبعيكا تخيت سبعيكا ولد قديف ناب سبيتو حدا خونو حجي حتى دلات نسي أبزع عدي I don't know بنهنا أبزع عدي مسب حجي أبو خانا ديخان كلها the first family يوم تقدم من family يوم مستمرعخا قن إذا معدن تايم زبلهم أبوها نديخا مستمرعها immediate family ناتكا سبعي كان دك خانيم إتي أبوها أديخا جن أبتنا يحاتنا نحاوبو كاتيجوري أمز أطولو نحن خوهم مدينة أتين كوميو مثلاً لك عكامي أباناون أوكي لك عكامي تي زخونة تحط مثل أمهلاو هنا بزي مهلاو مالت أبسقام أبزخونة زمس قدامي تحتاتي بعلت بيتك قدامي تحتاتها بعل بيتك اوكي بدحريو قدامي يمثل زرخبون بعلت بيتك وي بعل بيتك مالت ثانك يو قالي وتسمعنا هو مخنياتو ناي حدا منابرتنا سلا زخونه موت مزغاتم مجمريا فرقت ناي نبرت اتزترفه وسبا يكون سبيتي فرقت نبرت وسد اتفرقها مثلنا يولدهم توم ولودات يوسدو ማለት ስለዚህ አብዓድናውን ቀዳማይ በዓልቲ ቃል ኪዳን እተቀደማይ ነበረን ሕጅሞ ዋላብትናይ ዋንነት ገዛውን ሽም ሰበይትኻ ሽም ሰብኣይካ ይሰፍር ክሽየጥ እንተኮይኑ ትንብረትካ በዓል ቤትካ ወይ በዓልቲ ቤትካ ክልቲኦም ብማዕረ ኣብቲ ዝምልከቶ ኣካል ኣብ ቅድመት ዝምልከቶ ኣካል ክፍርሙ ኣለዎም ይብል ማለት ምክንያቱ ኣብቲ ናይ ቅድም ግዜ እንታይ እዩ ሰብኣይ በዓልቲ ቤቱ ከይፈለጠት ገዛ ሸይጥ በዓልቲ ቤቱ ከይፈለጠ መኪና ሸይጥ እቲ ሽያጥ ኣብ ምንታይ ከም ዝውዕል ትጠንቂ ናይ ምሻጥ እንታይ ምዃኑ ኣይፍለጥን ሕጂ ግን እዚ ኩሉ እናተረኣየ ከም ዝኮይኑሎ ማለት እዩ እግዚአብሔር ይመስገን ተመስገን ቃል ሕይወት ያስማዕና በና አሜን አሜን حراي كساب قبائة تحتو أنا نشتي حتى حتتيه عسر تحمش نتبتات بس إحنا لنا أقدر سزخون نتبتات أزيهم نتبتات زياتهم أبينا رؤسان استي يوم تحقيفهم زلوا ناي زياتهم مناتو تي رؤسان استن دحر زي فليدنا بزعبا متاين الزارب كم زلناهم كم فلس لزين خيل إزيهم عسر تحمش نتبتات حجون كسوخ يوم أبز مسك زينا نحن أنت لنا أملاك تفقدو أبينا يا رئيسي يوم تحقيفهم زلوا سكتهم مسحاف حزنا زلنا دحرنا تجزية زي تقييمكم له نحن هنتكمل تاعن قبل أما أنا خبل أبونا ولا خالص سبالو حنساب عللتها إلى العلالة هرا عللتها بقع دقا في مخان بتعمل صبو هو ملية صبو غير كين بقع دقا فهنكون زخلنا نرديتنا نتحساسبنا كدقفنا بتعمل صبو بقعات دقافتي بقوع دقافي وي بقعت دقافي نخنكون زخلنا هنس ترديتاتن التحساسباتن معناته ازوم حسابات زياتهم تمعبيلهم أنا نبعلت بيتي بقوع دقافي خون زخل بعلت بيتي كاب بقعت دقافي تنعيك تكون تخل زوم التحساسبات زياتهم أب هيوتنا زوم هنزتن رديتاتن التحساسباتنا نابو أمورنا إننا معبولوخ مسوخلوي سلازي إتا أبينا يوم تحقيفهم زلو بقوعات دقافي بقوع دقافي أنا نبعلي بقوع تدقافي زي كونس بقوع دقافي المخوان كخيل انت داخينا ازيوم هنزتي رديتاتن حتى حساسباتاتن كردوونان كنا تقبرو من كم زلناي قال هيوت يسمع لنا الالتا امين قال هيوت يسمع لنا راي كالوت دونغينا زبحال نجار يلنا جوهم حجون كله خنركب لينا حدا تمرت زحلف عده تمرت زير كبت أبو دك أمهيران دحر دقوم
دقنا graduate اندحر غيرهم دقنا اخليل دغري خدفو خلوس ناتنا اخليل مالتي حجون كنركبل لينا جنا أنا كم رئيته محرتي كم يامسهم እግዚአብሔር መስገን الراي محرت حبتنا الراي انت يا خبل دليسي حجي فلتس لدينا برنا أنا نرأسي حجي كم بحدش استايد بلو دله ولا سئلنا تمرعنا سئلنا ننبر لنا نبري كمزي ببتغسيان تماهيرنا تنخون كلها نعملت نحن أترادي كنا كل سبسي ቤተሰብ እንዳመጀመሪያ ሰላም ክትከውን ከላ ቆልዑቱን ጽቡቕ እንዳራኣዩ ከዓቢ ከለው እዛ ዓለም ስኸመይ ጥዕምቲ ምስኮነት ነራ ንርእስኻ ኣሕሊፍካ ስጋዕ ምሃብ ንርእስኻ ኣትሒትካ ስጋዕ ምሃብ እቲ ሰብኣይ ንሰበይቱ ሰበይቲ ንሰብኣያ ከምኡ ተድኸውን ከመይ ጽቡቕ ነይሩ እሞ ንሕና ሓሊፍና እዩ ሓለፈና ከዓ ሕጂ ንምሃር ኣለና ነዞም ሕጂ ድመፁ ደለው ንኣሽቱ ደቅና የሕዋትና ግን በዚኣ ከምዚኣ ገይሮም ኣብ ቤተክርስትያን ተማሂሮም ቅድሚ መርዖኦም ነዛ ሁሉ ፈሊጦም ክመሃሩ እሞ ጽቡቕ ወለዶታት ክንረክብ ከዓ ናይ ድመፅእ ደሎ ተስፋናሲ ደስ ድብል እዩ ንሕና ከዓ በዚ ተማሂርና ካብ ብሕጂ ከምኡ ኢልና ሂወትና ክንመርሖ ከዓ ኣምላኽ ክሕግዘና ብጣዕሚ دحقوس تمرتينا نمهار كبلي امين امين قال هيوت يسمع لنا ابزا باومي تنكفا بلنا لومن حليفنا سبسي نبصاينا بعلت بيتنا بسغا خحمن كلس بزحنا ندنقصلهم بزحنا لعل تحت نبللهم ስለዚህ بنفسك خحمن ወይ ተሐመም كلها اخ ندنقصلهم አለና ዝብልሲ ገለ ካብዞም ናይ ቦታት ህይወት ናብራዊ ህይወት ሞከስ خدل ኢለ ሓሰስ ይብል ነይረ ንእሽተይ ግዜ ነይር ንቅድሚ ናብ ዝምእታውናሲ እንታይ ሪኤ ምናልባት ነቲ ተሓሳስባና ጳውሊ የዋህ ይብሎ ማለት እንታይ እዩ ኣብቲ ናብራ በዓል ጸጋ በዓል ሓዳር ነይሩ ግን ኩሉ ግዜ ፈተነታት ስለዘይ ተርፍ በዓልቲ ቤቱ ምስቲ ሰራሕተኛ ጓሳ ዲና ዓሰባ ንብሎም ምስኡ ዓመጻት ፍጽም ነይራ ማለት ስለዚህ ንሱ ይፈልጥ ነይሩ ጳውሊ የዋህ ይፈልጥ ነይሩ ሁሉ ግዜ ግን ንምንታይ ኣብ ልዕለይ ከም ዝገራ ዘይኮነስ ኣካለይ ኣሞ ነቲ ኣካል ስፍርቁን ንሲኦል ፍርቁን ንገነት ኣይተእትዎ ስለዚህ ናይ ንስሓ ግዜ ሃባት ትገብሮ ዘላስ ጌጋ ምዃኑሲ ፈሊጣ ክትንስሕሞ በቃ ኣብቲ ዝመጽእ ህይወት በሓደ ወረስቲ መንግስተ ሰማያት ክንከውንሲ እንዳበለስ ኩሉ ግዜ ብርኪ ይኸፍለላ ነይሩ ብጣዕሚ ገሪምኒ ከምብቦ ከለኹ ሕራይ ጴጥሮስ ፋሚሊ ሪኣለኹ ይተላዒላላ ክወዳእሞ ክመጽእለሲ ስለዚ ብጣዕሚ ይገርመኒ ነይሩ ከምብቦ ከለኹ ለካቶም ናይ እግዚአብሔር ስነት ባህሪ እግዚአብሔር ምስተላበስዎ ኩሉ ግዜ ይጽልየላ ሓደ መዓልቲ ግን ናብ በረኻ ወፊሩ ስለዝነበረ በረኻ ወፊሩ ለለቆም ዓመጽ እናገበሩ ከለው ኣብ ሓደ ዓራት ረኺቦም እንታይ ገይሩ ኢዱ ኣንቢሩ ጸሊሎም ማለት ብጣዕሚ እቲ እግዚአብሔር ከኸለካ ከሎ ብስጋ ብሓሳብ ስጋ አይካልኒ ኢዱ ኣንቢሩ ጸሊሎም ጸሎት ምስ ወደአ ግን እንታይ ኢልዎ ክሳብ ሕጂ ብዓመጽ ኢኻ ዘይናትካ ትወስድ ነርካ ካብሎም መዓንቲ ግን ፈቂደልካ ኣለኹ ካብሎም መዓንቲ ግን ናትካ ትኹን ፈቂደልካ ኣለኹ ግን ኢሉ ግን ሓደራ በአምላኽ ዝተረከብኳ ያሞ ሓደራ ከይትብድላ ድልየትካ ምስ ፈጸንካ ከይትብድላ ግን ሓደራ ካብ ሕጂ ግን ሓላል ትኹን ንዓኻ ሂበካ ኣለኹ ኢሉ ገዲፍዎም ወፂዙ ሽዑ ከስተንትኑ ጀሚሮም ንሕናስ ተሓቢእና ከይፈልጠና ከይርኤና ሞ ሽግር ከየምፀልና ዕግርግር ከየብፀልና ናብ ሕጊ ከይወስደና ኢልና ዝኩሉ ተሓቢእና ንገብሮ ነርናስ ስለምንታይ ርኢናስ ከም ዝኾይኑ ኢሎም ክዝክዩ ጀሚሮም ቀልጢፎም ተነሲሖም ከዓ ናብ ቅድስና ከም ዝበጽሑ እቲ ናይ ቦታት መጽሓፍ ከምኡ አንቢበሎም ማዓንቲ ማለት ስለዚህ እቶም ናይ እግዚአብሔር ስለዝነብሩ ወይ ተጽሑን ተጻሒፍልና ዘሎ እሞ እግዚአብሔር ጸጋ ያብዝሃልና ሕራይ ጴጥሮስ ፋሚሊ ይተሓፊላላ
عليه واتس معنا ممر مرقيته ما يوعلكم እግዚአብሔር ይመስገን እንዳውዒልኩም صبر እግዚአብሔር ይመስገን حتى يقرب ውፅእ ዝበለት እያ እንታይ ዝብል አሚን እግዚአብሔር ፍቅሪ እዩ ተፋቀሩ እዩ ዝብል ሕጂ እቶም ንፍቅሪ አሚኖም ካብትናቶም ባህሊ ወፅዮም ካብትናቶም ሃይማኖት ወፅዮም ምስ ካልእ ሰብ ምስ ካልእ ዓሌት ዝኸዱ ሰባት ሲ እንታይ ከመይ ጌርና እንታይ ናክንብሎ እንታይ ክንገብር ንኽእል ተረድያ እንተለኹ ሲ ካብ እምነት ወፅዮም ምስ ካልእ እምነት ዘለዎ መፃምድቲ ምስ ዝገብሩ ኢና ንብል ዘለና እዎ ምስ ካልእ እምነትን ምስ ካልእ ዓሌትን ከማን ሕጂ እቲ ምክንያት ናይቲ ምስ ካልእ ሰብ ወይ ካብ እምነቶም ወፃኢ ካብ ዓሌቶም ወፃኢ ዝኾነ ዝገብርዎ ዘለው ምክንያቱ ምርዳእ ከድሊ ማለት ፍቅሪ ዝጠቀም ዘሎ ፍቅሪ እግዚአብሔር ፍቅሪ እግዚአብሔር ፍቅሪ እና ፍቅሪ ብፍቅሪ ተመርኪሶም እዮም ካፍቲ ዝፍለይ ዘለው ካፍቲ ሃይማኖትን ካፍቲ እንተዳ ኮይኑ እዚ ናይ ፍቅሪ ተባሂሉ ዘሎ ካብ ፍቅሪ ትበሃል ዘላ ኣይትቅየምን ዘይናታ ኣይትደልን ንኩሉ ትፀውር ንኩሉ ትዕገስ ተባሂሉ ዘሎ ፍቅሪ ኣምላኽ በይንዩ ፍቅሪ ስድራ ቤት በይንዩ ፍቅሪ ቃል ኪዳን በይንዩ ፍቅሪ ዝሙት ከዓ በይንዩ ማለት ሕጂ ንመን ኢና ክንርኢ ንሳሙሶን ኢና ክንርኢ ማለት ሳሙሶን ንናዝራውነት እዩ ተፀዊዑ ወለዱ ገና ከይተወልዶ ከሎስ ብጥንቃቐ ከዕብይዎ ከለው ኣብ ከርሲ ወላዲኡ ከለው ናድዩሲ ብዛዕባ እቲ ኣብ ማሕፀና ዘሎ ቅዱስ ስራሕ ኣምላኽ ክጥንቀቕ ከም ዘለዋ እዩ መልኣክ ኣምላኽ ኣጠንቂቕዋ ልክዕ ከዓ ከምኡ ገይሮም ዕብዮሞ ከምኡ ገይሮም ይዕብዮሞ ከዓ ብመንፈስ ቅዱስ ምራሕ ነይሩ ክንዲ ሰብ ምስ ኮነ ግን ከም ድላየ ክብል ጀሚሩ ኖ ከም ድላይካ ሰብ ከም ዝግብኦ እምበር ድላዩ ክገብር ኣይክእልን ሰብ ዝግብኦ እምበር ድላዩ ክገብር ኣይክእልን እዩ ድላዩ እንዳፈፀመካ ክነብር ኣነ ግን ከም ድላየ ክነብር እየ እንተኾነ ንናዝራውነት ኢኻ ተፀዊዕኻ እንተ ዘይኮይኑ ግን ብእምነት ዝመስለኻ ብዓይነት ብዓልየት ዝመስለኻ ደቂ ዓድኻ ደቂ እምነትካ ስለ ዘለዋ ኣብቶም ፍልስጥኤማውያን ገጽካ እንደ ዘይጠመትካ ይሓይሽ ተባሂሉ ንሱ ይርድኦ ኣይነበረን ንሳተን ግን ምስ ሳሙሶን ናብራ ክገብራ ካብ ሳሙሶን ክወልዳ ምስ ሳሙሶን ፀታዊ ርክብ ምፍፃም ደስ ኢልዎን ስለ ዘይኮነስ እተን ፍልስጥኤማውያን ግን ብዕላማ እየን ንሕዋተን ይቀትለለን ስለ ዝነበረ ተመኽልየን ሕነ ናይ ኣሕዋተን ክፈድያ እየን ዝቐርብኦ ነይረን ማለት ንሱ ግን የስተውዕል ኣይነበረን ብቐንዱ ነቲ ምክሪ ኣምላኽ ኣይጠመቶን ነቲ ምክሪ ናይ ወለዱ እውን ኣይጠመቶን ከም ድላየ ኢሉ ስለዚ እዚ ሕጂ ከም ድላየ ዝብል ዘሎ ወለዶ መበገሲ ኣለዎ ምክንያቱ ኣብ ቃል እግዚኣብሔር ሓድሽ ነገር የለን ኣብ መክብብ ምዕራፍ 1 ቁፅሪ 9 እንታይ ዝብል ኣብ ትሕቲ ሰማይ ሓድሽ ነገር የልቦን ስለዚ ቀዳሜት ይኹን ደሊላ ይኹን ኣይትፈትወንን ኢኻ ማለት እዩ ንዓይሲ ከምዚ ኢኻ ኣይተፍቅረንን ኢኻ ማለት ኣብ ዝባኑ ኮይና እንዳነበዐት ንብዓት ሓርገፅ ይብልዎ ቦታትና ናይ ምትላል ንብዓት ማለት እዩ ክሳብ እምሩ እሲሒቱ ኣምላኽ ዝሃቦ ኪዳን ሂቡ ነብሱ ኣዋሪዱ ከመይ ገይሩ ናብ ሓሳር ከም ዝወደቐ ሳሙሶን ይሕብረና እዩ ማለት ስለዚ ከምዚ ዝመሰለ ናይ ዝሙት መንፈስ ይኹን ናይ ካልእ ፍቅሪ ዝሙት ይኹን ፍቅሪ ስጋ ይኹን ተደሪኽካ ካብ እምነትካን ካብ ስርዓትካን ምፃእ ሳዕብየኑ ከቢድ እዩ ሕጂ ኣይርድኦም ንፅባሕ ንግሆ ኣብ ውላድ ምስ በፅሑ ኣብቲ ሕብረተሰብ ካብቲ ዝነበሩ ሕብረተሰብ ምስ ተፈልዩ ካብቲ ክስዕብዎ ዝፀንሑ ሕብረተሰብ ከዓ እቲ ዝምድናታት ምስ ሓርፈፈ ኣብ ሓዲግ እዮም ዝወድቁ ማለት እዩ ስለዚ እቲ ሳዕብየናት ብግቡእ ከነረድኦም ኣለና ማለት ምክንያቱ እንታይ እዮም ዝብል ቦታትና ቀድሚ ምዝላልካ ኣበይ ከም ተዓልብ ፍለጥ እዩ እቲ ኣብ ፍቅሪ ኣብ ናይ ሃነኔታ ዕድመ ኮለናን ውላድ ወሊድና ናብራ ምስ ገበርናን ንፆሮፆር ፍልሊ ከም ዘለዎ ስለዚ ንዓቶም ክሕሾም ዝኽእል ሓደ እምነት እንተኮይኑ ሓደ ባህሊ ሓደ ስርዓት እንተኮይኑ እዚ ግቡእ መረዳእታ ክነበሉ ዘለና እዩ ማለት ካልእ ብቅዱስ ዕላማ ወይ ንቅዱስ ዕላማ ተባሂሉ ካብ ዓልየቶም ከም ፍቃድ እግዚኣብሔር ካብ ዓልየቶም ወፂኦም ንዕላማ ኣምላኽ
زخدو كم بعروت تام أباويت جنا ما أباويت كنساجن أبتز أتو تخيدان أملاخي حزبي حزن حزن عدخ عدي نابلت نونا أمي أبجزيس أجمع بعلبيتا مسموتا خي ترفس أبقولنا حماتا دويلا كل مستننا عسلز جبرت إجزابير كا بفتصم دبس كتبسا خلو إن حقونا داويت إن حقونا إسي كوينا بغندون إن حقونا إجويتا أسكريستوس كوينا أبتحرق جولودو تسحيف زلوا بمخرى أملاخ بعلامة أملاخي مالت سلازي كمتا زبالك يا بيتروس حاونا علامة ونخمون تدعى خوينو لك كم تناي سامسون سلاز خون في السامي أخا خبيد حدا قاس لازمس عقمنا زقبانا إذا أي تقبرونيهم إذا أي تفصموني زي كنس نو كتقبروا تخليهم كتقبروا أمثلكمي ألكم مثلجن ناي تحج نقبروا زلنا وسي تقدمنا كنريول لنا كمو أي مثلن كمو سعبين زلوا أي مثلن كم نبل التين نقبروا زلنا وسي حدا تمهراي ندحر تمهرتي أبو كراليو أيو جزان دحر زي سريح أيو خفلن دحر زي سريحو أنت زي نعفتنا أنت زي حليفوس انتي سعبين كم زمت سفليتو خقبروا صبونا قري أما أقدمنا سعبينات كنقرب نحنا حلاف النتي مالتك زابير يدقفنا بالطعم تصبو من مرقيتها قال هو تسمعنا آمين طعم تصبو آمين والله أنا قال هو يسمع لنا ثانك يو رجعتني الرأي كالوت دلنا حسابات حتوتات رئيتوتات راي جزينا نتقاملو أبزانا يموداتا تومنوت حسكم صنعهم سلسة أجد دست زغنا نتبتات كن رئيساني هنا نساتهم من يوم أموداتا زرعنا يمالتي سلسة أجد دست نتبتات كن رئيساني هنا نمزخ آخر زاكل كساب حتو تدالو مسحاف حزنا زلنا وينوت نحسنا حنا بغربا هنرهبو منا مالت حراي حللتا كحفا بالكلهم رئيسها مخاد رئيسها موفاين رئيسها مقتان يتعامل زبو رئيسها مخاد رئيسها مقتا سالسايكا رئيسها موفاي دابر مسكين ايوه عم مسكال بجا نفسه بموفاي هيوته بموفاي بيتنا يسكسوس ادهن النام كتولات النبونا الراي أفتا ولاد زخل أكاس نخسر إيكا زيكونس بأمنة بخالق منفساوي تأقاتاتن كبل تأقاكاس لزدلي وكمو زقبر تبلسني ولاد سلزهالو وكاخس كاب منفساوي عبيت سي انتاي كسانا خلقا يخل قربتي عبزياسن إشتي مقلت تنتظبنا سبحانير እቶም ውላድ ህያብ ኣምላኽ ምዃኖም እንደዘይ ፈሊጥካ ኣብ ውላድካ ክትምርኮስ እንድሕር ፈቲንካ ንውላድካ መጋበርያ ዓመፃ ክትገብሮ እንድሕር ፈቲንካ ንኽብሪ ኣምላኽ ዘይኮንስ ኣብ ዝሓለፈ እውን ግዜና እውን ርኢና ነርና ንኣብነት ኣከኣብሲ ኣዝዩ ዓመፀኛ ስለ ዝነበረ ኣነ ካብ ስልጣን ምሰልገስኩ ኣነ ምስ ሓለፍኩ ንደቀይ ፀላእቶም ከይስዕርዎም ክበዝሑ ኣለዎም እናበለ ዝረኸበን ኣንስቲ ሰብኡት ብዓመፅ እናምፀ ዝረኸበን ደናግል እናዓመፀ ሰብዓ ውሉድ ነይሮሞ ይብል
ኣከኣብ 7 ውሉድ ነይሮሞ እዚ ብመደብ ይዝገብሮ ነይሩ ማለት እዚ መደብ ዝገብሮ ዝነበረ ከበዝሕ እሞ ብብዝሒ ድላዩ እናገበረ ክነብር እዩ ስለዚ ኣብ ኣከኣብ ጥራይ ዘይኮነ ብዙሓት ቤተ እምነታቱን ከይተረፈ ብዙሓት ኣንስቲ ብምእታው ኣብ ዓመት ብዙሓት ቆልዑ ምውላድ ብእምነትካ ንዓለም ምዕብላል ዝብል ኣብ እግዚአብሔር ቅቡል ዘይኮነ መገድታቱን ብዙሕ ንሰምዕ ንርኢ ኢና ስለዚ እቶም እንወልዶም ውሉድ ከም ንኽብሪ ኣምላኽ እንደዘይወሊድናዮም ምስ ሃበና ነቲ ዘኽበርን ንሃበና ኣምላኽ ንኽብሪ እንደዘይገርናዮም እንታይ እዮም ክኾኑ ንኸምዚኦም ክኾኑ ስለዚ ደቂ ኣከኣብ ከምቲ ንሱ ዝሓሰቦ ተኸቢሮም ተሓፊሮም ክነብሩ ዘይኮነስ ገና ደድሕሪኡ ንዕኡ ደድሕሪኡ ዝመፀ የሁ ዝበሃል ንጉስ ምስ ነገሰ 7 ደቂ ኣከኣብ ኣብ ሓንቲ ከውሒኦም ተሓሪዶም ማለት ምክንያቱ እዚ ኸ እንታይ ኢልዎ እግዚአብሔር ንዘርእኻ ካብ ገጽ ምድሪ ከጽኑተ እዩ ብዙሓት ድኻታት ብዙሓት ቁኑዓት ይብድል ስለ ዝነበረ ንበዓል ናቦት ከይተረፈ ኣታኽልቲ ወይንኻ ዘይሃብካኒ ኢሉ ብሕቡእ ገይሩ ካልእ ክሲ ኣልዒሉ ንእግዚአብሔር ክጸርፍ ከሎ ሰሚዕናዮ ኢሉ ብቤተ ክህነትን ብቤተ መንግስትን ክሲ ኣልዒሉ ሕሱራት ዝምስክሩ ሰብ ነብሶም ዘጥፍኡ ኣምፂኡ ምሰጥፎ ስለ ዘጥፍኦ እግዚአብሔር ንዘርእኻ ካብ ገጽ ምድሪ ከጽኑተ እዩ ስለዚ ብኽብሪ ኣምላኽ ኣይተወልዱን ንኽብሪ ኣምላኽ ኣይረኣዮምን ስለዚ ካብ ኣምላኽ ፈልየሞ ስለዚ ሓደ ግዜ እንድሕር ብዙሕ ግዜ ቅዱሳን እግዚአብሔር እንታይ እዮም ዝብሉ ውላድ ሃበና እቶም ዝውለዱ እንድሕር ንዓኻ ዘየምልኹ ንወለዶም ዘይእዘዙ ንሕብረተሰቦም ንበረኸት ዘይኮኑ እንተኾይኖም ግን ወእግዚአብሔር ንማሕፀና ዕፀዎ ኢሎም ከም ዝጽልዩ እቲ ቅዱሳት ጽሑፋት ታሪክ ቅዱሳን ዝምህረና ማለት ስለዚ ቦዩ እግዚአብሔር ሲ ብምሃብ ጥራይ ዘይኮነስ ብምኽላእውን ዝባርኽ ኣምላኽ እዩ ስለዚ ኣዴናሃና ምናልባት ከምታራ ሰባት ምጽኢላ ከምታራ ኣዴታት ብግቡእ ወሊዳ ነይራ እንተትኸውን ታራ ቆልዓ መወለደት ታራ ቆልዓ ከዓ ምዕበየት ማለት ስለዚ እቲ ውላድ ዘይምህላው ተቐቢላቶ እኳ እንተነበረት እታ መጻርርታ ኣንተ ንቐዝቲ ዕንጨይትስ ኸዳ እንታይ ክትወልድ እንታይ ክትዝምድ እግዚአብሔር ዝረገማ ኢላ ምስ ጸረፈታ ግን ኣምሪራ ጸልያ እንታይ ኢላ ሽመይ ለውጠለ ሃና መኻንያ ዝብል ሽም ለውጦ ትዝውለድ ግን ወዲ ይኹን ጓል ንዓኻ ክህበካ ኢላቶ ማለት ስለዚ እቲ ምውላድ ምድንጓያን እቲ መጻርርታ ተሸግራ ዝነበረትን ዝያዳ ናይ ሓቂ ልቢ ናይ ሓቂ ጸሎት ክትጽልን ሓቀኛ ውሳኔ ክትውስንን ኣኽኢልዋ እዩ ስለዚ ሳሙኤል ኢላቶ ወዲ 3 ዓመት ምስ ኮነት ከዓ ጡብ ምስ ሓደገ ከይዳ ንቤተ እግዚአብሔር ኣረክባቶ መፅያ ማለት ኣብ ሓደ ሳሙኤል እምንቲ ስለ ዝኾነት ግን 5 ውላድ ብድሕሪኡ ከም ዝሃቦም ቃል እግዚአብሔር መስኪርወሎ ማለት ስለዚ ውላድ እንተደንጊና ውላድ እንተዘይህብና እግዚአብሔር በቲ ውላድ ምድንጓይ ወይ ውላድ ብዘይመሃብ ንዓና ዘዳለዎ ዓቢ ምድራውን ሰማያውን በረኸት ከም ዘሎ ክንርዳእ ይትቃል ክምህረና ምስዩ ማለት በሪሃ ኾንተም ተስፋ ገብር በሪሃ ቃልዮ ተስማዕና በን ኦኬ ኣቦና እታ ናይ ካህን ኤሊ ከዓ ምግላጽ ጽቡቕ እዩ ምክንያቱ ካህን ኤሊ መኻና ይነበረን ቀልጢፉ ዝወለዶም እኳ ደኣ ኣብ ማዕርገ ክህነት ዝበጽሑ ኣፊኒን ፊንሃስን ዝበሃሉ ካህናት ነይሮሞ ግን ከም ፈቃድ እግዚአብሔር ካህን ኣምላኽ እኳ እንተኾነ ከም ፈቃድ እግዚአብሔር ብፍርሓት ኣምላኽ ኣይዕበዮምን ኣብ ትሕቲኡ ብክህነታዊ ኣገልግሎት ዓመፅ ክሰርሑ ከለውን ከመቦ ካብቲ ስልጣን ክስዕሮም ዝግብኦ ሊቀ ካህናት እዩ ስቂሉ ብምርኣዩ ንደቁ ከም ዘጽነቶም ንደቅን ደቁን ካብ ገጽ ምድሪ ናይ ኣከኣብ ጥራይ ዘይኮነስ ካህን ኤሊ እውን ከይተረፈ ደቁ ካብ ገጽ ምድሪ ዘርኡ ካብ ገጽ ምድሪ ከም ዝጸነተ ኣቦና እዚ እውን ጥራይ ናይ ኣከኣብ ዘይኮነስ ዋላ መንፈሳዊ መሪሕነት ኮለኻ ብግቡእ ደቅኻ ወሊድካ ብግቡእ ደቅኻ መንፈሳዊ ከተሳትፎም እንደዘይክኢልካ ሳዕብየኑ ከቢድ ምዃኑ ኣቦና ተመሊኦም ለይ ቃል ህይወት የስማዓልና ኣቦና ሕራይ ዝኾነ ኣብ ዝርእስትና ሕቶ ርእቶ እንተሊና እንደዘይ ብልና ከዓ እቲ ናይ ቃለ ምዕዳንን ናይ ጸሎትናን ግዜ ይኣክል እሞ ነቦና ነበይ ቀሺ ወልደ ትንሳኤ ከረክቦ ሕራይ ህይወት ሓብትና ኢደ ሓፊሉ ኣሎ
أو أنا أنت كلت اللواني ما تستحنتو كاخم جري إتاع إتعمل جمرت رئيتيسي زا المحجة تماهرنا نيرنا عبتا خريستياننا نايك الكيدان دكتور دياقون برهاني حجي نظام صحاف بدن بخستاي سلنا بلاسي كما جست متحساس كان زي كونفرنس عبتا خريستياناس اتليست أب عامت كل تساب نزح حجي تمرعي زلو الريدي استمرعاوي بزح شقراتي زلو كم حجيجن ويتانا يسكوس كم تنعنا تسقللنا اتي الكيدان كهالكو خنوخ قللك كالو تاوال نستيتخا كم تبت خريستيان كوينا تبلي اتا مصحاب ملئتا موني اتليست اب عامت كل تسابسي نت حزبنا استمرت تتوهبو 70 سبيتن تعدي ممصم كستاين تتغبر will be تعشمو help حاجز مخوانا يزبل علاتني تحطي جن تخالي تحط زلاتني جن أبزي أنت يتبسكي إزجابير أنت خيل إزجابير أنت خيل أنت أحمامي أنت قتلة أنت أتكي وزتي كله بيزي مسناي علامة يو زجبرو إلاسي حجي أب حدا معلت أبناي أب يعقوب ينبنيري تزيلات النسي أبناي يعقوب قطري معرف حدا قطر 10 سلسته أملاخسي بأكوي أيفتنن بعلون نحدا أكوا أيفتنن يمو حدا أكوا مستفتنة أملاخ فتينوني أيبال هجينا عيقول تكستاجيرات نزلاسي أبزي أنت قتلة أنت دكي نسو مفتان ديكونن نسناي أبعت تقصل أنت أغميت والله سبق غير كم بيبكي يا أخي እግዚአብሔር በእኩይ አይፈትንኒ እግዚአብሔር በእኩይ አይፈትንኒ ዲያብሎስ ንኸጥፋና ንኽስዕረና እዩ እግዚአብሔር ዝፍትነና ግን ናብ ዝበለጸ ንኸሳጋግረና ሕጂ እንታይ ያቀሚጥላለቡ እግዚአብሔር በእኩይ አይፈትንኒ ነቦና ኢዮብ ክፍትኖ ኸሎ ነቦና አብርሃም ክፍትኖ ኸሎስ ናብ ዝበለጸ በረኸት ከሳጋግሮም ኢሉ እምበር ንኸጥፎም ኢሉ ዲያብሎስ ኣብ ኢዮብ ዘምጾ ንኸጥፎ ኢሉ እግዚአብሔር ዝፈቀደሉ ግን ናብ ዝበለጸ ከሳጋግሮ ሰይጣን ከአውዱቅ መልአኽ ምዃኑ ዝኹሎም ወለደታት ክፈልጡ ብጸጋ ዝሰዓር ምዃኑ ጸጋ አምላኽ ንኽንፈልጥ ስለዚ እታ ነጥቢ በእኩይ ተቐጽል በእኩይ ትብል እግዚአብሔር በእኩይ አይፈትንኒ እግዚአብሔር ክፍትን ከሎ ብሰናይ ዝፍትን በእኩይ አይፈትንኒ በእኩይ አይፈትንኒ ብሳዕታ በእኩይ ትብል ቃል ያ ማለት ዝፈላለያ ዘላ ካብቲ ሓደ ማለት እዩ መግንሲ አምላኽ ኦኬ አምላኽ ፈትኑና አይትበሉ ኦኬ ምክንያቱ እግዚአብሔር በእኩይ አይፈትንኒ ኦኬ ቴንክ ዩ አባና እግዚአብሔር ነቦና አብርሃም ይስሐቅ ወድኻ ሰው አለይ ክብሎ ኸለሲ እግዚአብሔር ግን በጊዕ ይዳሊል ዘሎ ማለት ነቲ ሰማያዊ በጊዕ እንድሕር ክረኽቦ ኮይኑ በና አብርሃም ነቲ ዝፈትዎ ወዱ ክሳብ ምስዋዕ ድልው ክኸውን ነይርዎ ማለት አብርሃም አቦኹም መዓልታተይ ክርኢ ደለየ ርእዩ ከዓ ተሓጐሰ ኢሉ ማለት አቦና እግዚአብሔር ሲ በጊዕ ገንሸል ሓላል ገንሸል አዳሊሉ ኸሎሲ እንታይ ኢልዎ ግን አዳሊል ካሉኽ ገንሸል ዘይኮነስ ትፈትወኒ እንትኾንካስ ንይስሐቅ ወድኻ ነቲ ትፈትዎ ሓደ ወድኻ ብርጋንካ ዝወለድካዮ ንዕኡ መስዋእቲ ኣቕርበለይ አቦና አብርሃም እግዚአብሔር አዚዝ እዩ እግዚአብሔር ብጉድኣታ እዝዝኒ ኢሉ ንይስሐቅ ወዱ ክሳብ ብልሒ ሴፍ ኣብ ክሳዱ ዘቐምጥ ክሳብ ክንድዚ ንእግዚአብሔር አፍቂርዎ ተዓዚዝዎ ዓርክ እግዚአብሔር ከዓ ተባሂሉ ማለት ራይ ስለቃላቱ እግዚአብሔር ዝተመስገነ ይኹን ራይ አሜን ቃል ህይወት አሜን አሜን ንኹላህና ቃል ህይወት መምር ጌታ አቤት ሶሪ حنت حتى يعني شيء بقدامي سمعكوا حمامنا نلالي ابنيرم لكم نانيكم مو حمامنا نلالي بحال كله املاح حما እግዚአብሔር አምላኽና بحما اي فتنكاني كل شعب تصبو يفتنكاغن تحمامنا نلالي سي حميمنا سي حميم حمام حما اينو كما يازي ነገር እግዚአብሔር መስገን ኣብ ዘበና ዝረአ ብዙሓት መንፈሳውያን መራሕቲውን ዝኾኑ ኣብ ሓደ ሕሞም ከይዶም ሰይጣን ውፃእ መንፈስ ርኩስ ውፃእ ኢሎም ክእውጁ ትሰምዕ ኢኻ ማለት
اتقدامي تجن اتحمام كاب أملاخ دي وي كاب كال منافستي رخصات منافستي مفلات نتحمام كتفوسو نتوزل رخص منفس كتوسو እግዚአብሔር فقيد الكاديو أي فقد الكان كتفلتو قدس بيت ክርስቲያን ጽቡቕ ዝኾነ መስርሕ አቀሚጣቱሉላ ንኣብነት ካህን ዘካርያስ ንቅዱስ ገብርኤል ዘይምእዛዙን ነቲ ብቅዱስ ገብርኤል ዝመፀ መልእኽቲ እግዚአብሔርን ዘይምቕባሉን እቲ መልአኽ ኣምላኽ ሓደ ውሳኔ ወሲኑሉ እንታይ ኢልዎ እቲ ቆልዓ ከሳብ ዝውለድ በሃም ክትከውን ኢኻ ኢሉ እዚ ውሳኔ ኣምላኽ ስለ ዝኾነ ደብተራ ዝኾነ ፍቁራ ዝኾነ ፓስተር ዝኾነ ጳጳስ መፂ ዮሐንስ ከይተወልደ ኣፍ ናይ ዘካርያስ ኣይከፈትኒ ሕጂ ንስኡ ትምልላይ ዘድልየና መጀመርያ እቲ ሕማም ካብ እግዚአብሔር ዲ ኣይኮነን ካብ እግዚአብሔር ተዳ ኮይኑ እንታይ ኢና ክንገብር ዘለና እግዚአብሔር ኣልዕለልና ክንብሎ ካብ ናይ እግዚአብሔር ደዘይኮይነ ከዓ ብጾምን ጸሎትን ክንቃወሞ ስለዘለና እቲ ሕማም ምንጭ ናይቲ ሕማም ከነለሊ ኣለና ሐዋርያ ቅዱስ ጳውሎስን ኮሚ ኮይኑ እቲ መንፈስ ሰይጣን ምስ ከሳቅዮ ከሎ ብጾምን ጸሎትን ናብ እግዚአብሔር ኣቅሪቦ እዚ ሕማም ዛልዕለለ ኢሉ ጎይታ ግን መሊሱሉ ኣየልዓለሉን ግን ነቲ ሕቶ ግን ተመሊሱሉ ሕጂ እቲ ዝሓተትናዮ ሕቶ ኣይተልዓለን ማለት ሕቶና ኣይተመለሰን ማለት ኣይኮነን እዚ ሕቶ እዚ ኣይልዓልን ኢሉ ኣይልዓልን ግን ሓይለይ ብድኻም ዝግለጽ ሞ ጸጋ ይኣኽለካ ኢሉ በዚ ሕማም ዝገይረስ ዝባረኸካ ዓቢ ምክንያቱ ሰይጣን ሳልሳይ ሰማይ ስለ ዝበጽሐ በጽሑ ስለ ዝተመልሰ ኣብኡ ሰብ ከዛረበሉ ዘይክእል ምስጢር ኣምላኽ ስለ ዝረኣየ ሰይጣን ብመንፈስ ትዕቢት ይከሃርሞ ዝፋታተኖ ነይሩ ማለት ስኻኮ ሳልሳይ ሰማይ በጽሒኻ ኢኻ ፍሉይ ሃዋርያ ኢኻ እንዳበለ ክዕበሞ ብትዕቢት ከውድቆ እግዚአብሔር ከዓ ምዕንቲ ከይዕበ ነዚ ሕማም ዝፈቂድሉ ማለት ስለዚ ነቲ ዘለና ጾር ነቲ ዘለና ጸጋኹን ነቲ ዘለና ሕማምኹን ነቲ ዘለና ጾርኹን ከነልዮለልዮ እንደዘይክኢልና ብጽቡቅ ከዓ ክንጾሮን መፍትሒኡ ክንረኽበሉን ኣይንኽእል ኢና ስለዚ ነብሲ ወከፍ ሕማም ከነለልዮ ክንክእል ኣለና እንታይ ብቐሊል ዝምሳሌ ቁሪ ኣሎ በረድ ኣሎ ክዳን ብዘይ ምድራበይ ብኸምኡ ክዳን ኣርቂቐ ወፅየን ድሕር ቁሪ ወሲደስ እዚኣ ርድእቲ እያ ኣብታ ናይ ቁሪ ግዜስ ተተኽዳን ክድርባ ነይርኒ ማለት ስለዚ ነዚኣ ምልላይ እውን እንታይ ዝሕግዘና ኣብ ክንዲ ዝጭነቕ እንታይ ኣይኮይነ ኣበይ ረኺብና ኣብ ክንዲ ንብል ኣሃ ለካ ክወፅእ ከለኹ ዓንተበይ ክዳን ስለ ዘይደረብኩ እያ ሰዓል ሒዛህኒ ኢልና ነታ ሪዝን ናይቲ ሕማም እንድሕር ፈሊጥናያ ከመይ ገርና ንፍውሳ ከዓ ዳድሕሪኡ ንስዕብ ማለት እዩ ስለዚ ሕማምና ከነለላ ኣለና ድኻምና ከነለላ ኣለና ጸጋና እውን ከነለላ ኣለና ይብሉ ኣቦታት ቤተክርስትያን ማለት ብጣዕሚ ጽቡቕ ቃለ ህይወት ተስማዓልና ተረዳእት ኣሜን ኣሜን ንኹላህና ቃለ ህይወት የስማዓልና ሕራይ ኣቦና እምበቐሺ ወልደ ትንሳኤ ቃለ ምዕዳን ሂብኩም ብጸሎት ክትዓጽሉና ብኽብሪ ናብ መድረኽ ዕድም ሕራይ ሃረገዊና ሓብትና ኣብ ቻት ዝፅሓፍክያ ኣይረኣኽዋን ጸኒሐ ክሪአየ ነቦና ሕሊፈዮም ኣለኹ ርኤታ መልሲ ክምልሳ ቅሰይለ ቅሬታ ፀገም የለን ነቦኒ ድሓነ ጓዕራኹሞ ርኤያ ኣብ ቻት ጸኒሐ ኣይረኣኽዋን ጸኒሐ ኦኬ ታንክ ዩ ቃል ህይወት ተስማዕና አሜን አሜን هراي كما يمسيهم كلهم أبوتاتن أديتاتن أحواتن حاتن زيابير أملاخنا نزا ساعات زيان نزا معلت زيان نزي معد هوات زي زخفتلنا كبرن مسقانا نعيخن نبونا أبي مرقيت هادما قال هوات يسمع لنا نحنا دما سمعنا كم قالوا كنبر እግዚአብሔር ይርዳአና ሰለስተ ነገር ነረን
حفتنا الالتاون نسلستين صويعت ملشات النرا رئسها مقتا رئسها موفاي رئسها مخحد التبل قربتا رئسها مقتا كزارب دليه اب مصحف مثاليه معراف عسران حمشتن قصري عسران شمنتن منفسو زي قت سبسي قصر زي بالله زفرست كتمايو إلو منفسو زي قت سبسي قصر زي بالله زفرست كتما إيا قصر زي بلو مكاببيا زي بلو حصور زي بلو كل انتا يزغون موعال أراويت ويدما زمت أمسي زغون نجر زس أوتلو مالتيو حجي انت رأى منفسكا زي مقتا قصر زي كم زي بالله ختما ويك أسرع خمز فرساء انت دا أخوينو رأسنا خنقت أخي انت إزاد لينا مخنياتو مقتا كدلينا عند حركوينسي أنصار مقتا انت يالو كمت أنا خلقي مالتيو نزي رأسها مقتا رأسنا خنقت تزيك إلنا كم تاق أسراز فرسة ويدما مكابيا زي بالله كتمام انت خين خون هوريا بأولوس انتهي لنا أبرومية عسر تغلت عسران حدن نتأكيدا بسناي قركا سعر رمبر بتأكي أي تسعره رقصها مكتأز مالتيو مغنياتو فتان نجر امتأكالو مالتيو تقالاس نجر امتأكالو مالتيو كودو أكاز دلي فتنون امتأكا اللو مالتي إذا كل انتاي حجي تلقى سيطان كوينو إكاي نجر كمتس خلصي نتأكاي انتاي قبرو بسناي قركادا أسعر رمبر بتأكاي أي تسعرو حاو بمنتاي زتأفئ بما يزتأفئ غنياتون حوي بلزين انت دعا كي خالو ماليش انت يزغون زبأسه كابت زنبره حيلي وسيخو أب حدا غزا زنبره ناب قرابة الحمون كال كبابي كتفئ كال كبابون ناب حمو خشتي كغير يكال إيو أما نتأكي لأ بسناي غركا سعر رمبر بتأكي أي تسعرو حجي بسناي كن سعر انت دا أخوينا رقس مقطع عقل خد لي النايو تحت مبال كد لي النايو هدئ مبال كد لي النايو إذا كل انت دا أهليو نتزمت أنا ويزقات أمنا كي نقر رقسنا قتئنا عاب كن دخن تزمت أنا نقبله بأنسارو نتأكي بسناي نتحمق بتصبق نتقبط بقنوع جرنا كنسعرو كلنا إيو إتي رئيسها مقطع زبهالمو بخمز خنبر زيابير يحجزنا رئيس مقطع أبحدار والثانيو وفي مخان أبحدار والثانيو
رئسخا مكحاد أب حدارون وساني إمالتيو مغنياتو رئسخا مكحاد كون كلس انتهي مالتيو تنعيت عمني تنعي قديف كاسي نبس أي ويدما نمس عمدي ويدما نمس عمدتي يتعما إلكا منبار إمو نتي بحمق منفذ مسأكا ويز مسأكا مسأمد دخاوي مسأمد دخاوي مسأمد تخاون بتأكي غير كان تاخد قبرة تخلي خمالتي بتسنى يقرتا كتعريو كتلوطو أنا كأب كمزز أنيحي إلو حسابو ويدما حسابا كمزلوط كتقبر تخلي خمو بخمز خنبر زيابير نخلنا يردعنا أبز زلنا مبزحتنا أبنا برا زلنا إنا أبنا برا دما كل خقاتم يخليو ندخل زقاتم قد بناي علم نجار كم فتحوز أقاميو بناي منفس بناي قالك زي أبيهر قرنا كم فتحوجن نخل إنا مو نخلنا زي أبيهر عين لبنانا يبرهلنا رأسنا نمكتا وفيات نمخان رأسنا خيدنا نبس عينا مبالكم فل دما زي أبيهر نخلنا حيلي هبنا منفس قدسو لإخدما عين لبنانا يبرهلنا دقيمة نبنا قال هوت يسمع لنا كلكم أحواتن حاتن أبوتاتن أديتاتن دما مسانا حبيركم أنا زمسخم كم حتو كم رئيتو كم مبرهي كتبو زمسخم دما زيابيهر أقلقلتكم يبارخ بصلتكن عدسو كلنا حنساب نصلت حاف نبل من تسلام زتصلت صلت كم بحدش كلن زحي زيابيهر أبو قيتانان مدحنان يسوع كريستوس من سلام إذا حنتن لعلو كل زخنة قدس بيت كريستيان لمنا لنا قبل الهزبن مؤمنان بزح سلام كب كل سلام سلطان زلو እግዚአብሔር አምላክና እዩ من سلام صليو أب سمايات تنبر ربنا سمك يقدس መንግስትኻ ትምጻእ ፍቃድካ ኣብ ሰማይ ከም ኣምድሪ ይኹን ንዕለት እንጀራና ለማህበና ሕናን ዝበደልና በደሎም ከም ዝሓደግናሎም በደልና ንእሳና ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ኦ ኩልን ትሕ እግዚአብሔር ንልምነካን ማልደካን ኣለና ወንጉስ ሰላም ሰላም ሃበና ኩሉ ይብካና ኢኻ እሞ ኦ እግዚአብሔር ኣጥርየና ጸጋኻ ነፍሰልና ጀካ ንፈልጦ ባዕላ ኣምላኽ ይብናን ቅዱስ ስምካ ንሰምን ንፅውዖን ኣለና ኣብ ሰማያት ዘለኻ ንስኻ ሰላም ከዓብ ነፍሲ ኩልና ኣሕድር ኣብዚ ዓለም እዚ ምንባርና ብሰላም ሓሉ ንኩሎም መራሕትን ሰበስልጣንን እውን ብቅዱስ ስምካ ሰላም ሃቦም ኣብ ዙርያናን ዘሎ መካይን ታዛብካ ምኽራሃብ ኣብ ምእታውናን ምውፃናን ዘሎ ጎራብትናን ብህዱዕን ብሰላም ሓልዎም ብህዱዕን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚአብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን ቅዱስ እግዚአብሔር አምላክና ስለ ሁሉ ተመስገን ስለዛ ሰዓት ዚኣ ተመስገን ስለዛ መዓልት ዚኣ ተመስገን ስለ ዘብየት እዚ ተመስገን ስለ ዘለናዮ ቤት ድማ ተመስገን ስለ ንኹልና ኣብዘ ዘለናዮ ኮይና ሓደ ዝገብር ነዚ መዓዲ ህይወት እዚ ዝኸፈትካልና ድማ ተመስገን ኣብ ተፈላለየ ቦታ ኮይና بقالك جنا أبحد حساب أبحد مجدي أبحد قال سنحنا إنامه كلنا دما أبتا سماويتين زل علماويتين بيت كادما بحد كفلك هلونا فقاد كايخون لنا قدس እግዚአብሔር አምላክና بزعبا قال كيدان إنا نزارب زلنا مو قال كيدان مجمريا سبعي قدم من السبيتي قال كيدان مأسارو سبيتون قدم من السبعي قال كيدان مأسارا
مساخا قال كيدان انت أسيرنا اتمسب زلو قال كيدان ون يصنع مو مجمريا مساخا زلو قال كيدان كصنع حيل هبنا مساخا زلو قال كيدان تصنعو سبعي مسبيتو سبيت دما مسبعيا زلو قال كيدان كصنع مو مساخا زلو قال كيدان كصنع حيل هبنا قدس እግዚአብሔር አምላኽና ዝሃብካና ውሉድ ድማ ባርኸልና ብቃል ኪዳን ይዕቢና ኣብ ቃል ኪዳን ንኽበፅሑ ድማ እስኻ ሓግዘና ካብ ውሉድ ምስ ኣንሲ ውሉድ ምርካብ ይኸብድ ዝብል ቃል ኢና ተማሂርና እሞ ውሉድ ምስኣን የብለይን ኢልካ ምድቃስ እዩ ولد مركاب جن كندي نجار اللومو توم تبنا ولد نبخان ركبه مالنا كبر خاز قلتو نعخاز خونو قبرلنا نعخات خوينو من عنا خونو نعخات حق الشموين عنا يحق سي أمما بولدنا دما كبر تمسجن برغت بيتروسن أولسن كفلنا كم تنساتهم كسعمت أمنات كوينم ترخبون إحنا دما كسعمت أمنات كوينا خنركب نعاتهم نايت صنعت منفذ عدل كايم معنا دما نايت صنعت منفذ عدل لنا أبقول لنا ملآت أبقى جانا الرمات كنا سلاماويت معلتو عيل كنا أخنا مسكنك سلاماويت ليت دم حضرنا أب سمايات نبرابنا سمكا يقدس من قصغات مسا فاركام تاب سمايكم دم مدريخون علات انجرانا لما هبنا احنا نزبدلنا بدلهم كم زحدقنا لهم بدلنا أمسانا دقلنا كم كفاد احنا نمبر فتنا يتتونا من قصنا حيلين كبر نزل عالمنا كأم أمين وزت يا مريم بنا قدس جبريل ملاك سلام تا سلام لك له حلنا خير دنقلي خي سقاخون دنقلي خي أدي جابي هرتسوات قويتا سراوي سلام لك له سخي كابان سبرختي خي فركر سخون برخيو وملتا تسقا جابي هر مساخيو وفستي دسي بالكي حتياتنا خسر يلنا نفت ودخ يسكر سسم انتانا محرت لمن لنا امين يفتح ويشري جينا املاكن مران يسكر سس كاني كانت سريحات يادم ساسي ابا ساول لبركساتي برهان انتم ابي كانت ويد قنات رون سارو قنات ببسمكم كونوا فتحانون صحنا يرسين كلون سميت زيو مهر النكسوس مال 10 تخلته زيو مهر النكسوس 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 زيو مهر نكسوس زيو مهر نكسوس زيو مهر نكسوس بزحلفه محرنا بزمصن محلونا بعفن منفس قدوس بانت اجزتنا مريم مهر نكسوس مال 10 تخلته بانت اجزتنا مريم مهر نكسوس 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 بنت اجزتنا مريم مهر النكسوس بنت اجزتنا مريم مهر النكسوس بنت اجزتنا مريم مهر النكسوس بنت اجزتنا مريم مهر النكرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን ስለ ኩሉ እግዚአብሔር ምስጋና ይብጽሐዮ ብሩኽ ለይቲ ይግበረልና سلام أملاخ نعخاتكم أبزز لكم ما يكون الهوى تسمع لنا آمين آمين على هوى تسمع لنا آمين سدر أملاخ على هوى تسمعهم قال هوى تسمع لنا سلام لك آمين سلام ليت نقول لهنا علي وتسمع لنا كلهم دحان حضروا سلام ليتي آمين آمين
أنا ألم شكر أتي خصني خدي خد هو إلسا تبلك أخت حتى تسأني حاسي أنا خاصة مسيلن